نوتا ጳውሎስ ከምዚ ሊሎ እግዚአብሔር ይመስገን አሕዋቴ ይሉ ነቲ ሰማይን ምድርን ቡዝ መዘበለ ኩሉ ወለደታት አቦ በምብርከይ ይምብርከ خلخ ይሉ እግዚአብሔር ይመስገን ይሁን ኩሉ ሐሳባትና በሙሉ ልብና በሙሉ ሐሳብና ኩሉ ገዲፍና ኹነታትና ገዲፍና ነገራትና ገዲፍና ንዑ ነተዓቢ ዝኾነ አምላኽ ክነመስግን እግዚአብሔር ይመስገን በብርከይ ይምብርከ خلخ ይሉ تبركم برهال لبنا ناو أنكنا እግዚአብሔር مسكن حساباتنا ناو غيرنا كل نجاراتنا قديفنا دربينا نتلعل زخنا أملاكنا مسكن እግዚአብሔር مسكن كلاتنا እግዚአብሔር هاللويا كل نجاراتنا قديفنا نعو نحسبنا نعو نخبرنا እግዚአብሔር مسكن مزمور داويت 150 فقرة 3 خمدلو أزوتيركم እግዚአብሔርን حيلون دليلو أزوتيركم كأجتو دليلو نعو بمصوعكم ككبر يسمعكم لا تحدش أبتحدش مصحف أبتحدش كده أبتسترجم مالتي سمو بمصوعكم سي كبري يسمعكم له لو ما عندك እግዚአብሔር هاللويا سلبعال زي كونه سلازمعت زي كونه نعو بمصوعنا نتلعل بمصوعنا እግዚአብሔር استمسكنا يكون نتحيلي بمصوعنا نتي كله هاللويا بوز سما زبله بمصوعناس كبري يسمعكم لنا لو እግዚአብሔር مسكن يفسم معرف حدا خربه بوغيرنا حنصلينا እግዚአብሔር ተመስገነ ይሁን ካብ ጳውሎስ በፈቃድ አምላኽ ናይ ክርስቶስ ኢየሱስ ሐዋርያ ዝኾነ ናብተን አባይ ፈሰን ዘለዋ አመንትን በክርስቶስ ኢየሱስ ካ እሙናትን ካብ እግዚአብሔር አቡናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይሁን አሜን እቲ በመንፈሳው በረከት ዘበለ በክርስቶስ ኢየሱስ አብ ሰማይ ዝባረከና አምላኽ አብ ጎይታና ኢየሱስ ክርስቶስ ይመስገን አብ ቅድሞ ቅዱሳንን መንቀብ ዘይብሎምን ምንት ክንከውን ቅድሚ ምፍጣር ዓለም ምንት ዘሐረየና ስለዘፍቀረናን ጽቡቅ ፈቃዱን መደቡን ስለዝነበረንካ ንርሱ ውልድኩም ኮኖ በኢየሱስ ክርስቶስ ቀደም መደበና ዝኻቲ በተዘፍቀረና ወደ ገይሩ ዝሃበና ክቡር ጸጋም እንት ምስገን ኢሉዩ بو مالت بدمو حدقت كم تهبت صقوها حدقت حديات ألنا نسو نزي صقازي بخلو طببن فلتتن أبلعلنا أفسسويل صبق فقادو خينو خا نتي بكريستوس غير قديمو زمدبو ناي فقادو مستر نا أفلتنا إذا أتيزي غزي مساخلي أب سماي كوني أم درزلو كله أب تحتي سلطان كريستوس منتي كتغللي بتما قديمنا بكريستوس سفاس قبرنا نوداس قبر من تهون كون እቲ بفقادو نخلو نجارات كم مدو زقبر أملاخ ورستكم كون متبن سقطكم نتنا مرحان ونجل زخنك على مسمعهم بو مسأمامكم بتي زتصفوا منفس قدس حاتي مناتو جبركم منفس قدس تمتريد أملاخ زخنا أكسع عندهن وداسكم عربن بستناي أو 10 شوعة مسكرة نتنا يقويتنا يسوع كريستوس أملاخ أبو قويتنا يسوع كريستوس منفس ببن منفس مجلس من تخبركم عند لبناهم بريهو نايتز متصوعكم تسفنتايكم زغنه ما انت قد تصلي الله هاللويا قويتانا مسكنك هذا منفسه برخ الزبله بكريستوس غير اب سماء زبرخنا املاح سمو يبارخ هاللويا هاللويا مستر فقادو نافلطنا يلو እግዚአብሔር ተመስገነ ይሁን هاللويا مستر فقادو نافلطنا ቅድሚ ምስራት ዓለም ንዑ በገዛዕ ፈቃዱ መደቡን እግዚአብሔር መስገን ስለዚህ ነዛ አምላኽ እዚ ነመስግን ነዛ ዓበይ አምላኽ ነመስግን እግዚአብሔር መንፈስ ጥበብን መንፈስ ምግላጽን ሃሌሉያ በሁሉ ጥበብን ኡምራን አባሁም አፍሲስዎ ዘሎስ ንዑ መንፈስ ጥበብን መንፈስ ምግላጽን ምን ተኸበኩም ጽልለኹ ኢሉ ጳውሎስ ነቲ ዝሃበና ነቲ አውሽጥና እግዚአብሔር ዘቀመጦ ከመቅሐመረ ተቀሚጦ ዘሎ ክቡር ነገር ክቡር ዕንቅ ዝኾነ እግዚአብሔር هاللويا مستر بقالو نافلتنا እግዚአብሔር ተመስገን ገጹ ንድለስክ እግዚአብሔር መስገን ነትልዑል هاللويا هاللويا ሮሜ ከምዚልሎ እቲ ሰናይን ባህዘብልን ሙሉን ፈቃድ አምላኽ ምንቲ ክትፈልጥስ ብምሕዳስ ሐሳብኩም ተለወጡ ኢሉ እግዚአብሔር ተመስገን ባርክስ ብምሕዳስ ሐሳባት ዝልወጥ ማለት እዩ ብምሕዳስ ሐሳባት ምስተለወጥካ የኸነቲ ባህዘብል ነቲ ቅዱስ ነቲ ሙሉእ ነቲ ፈቃድ አምላኽ ዝኾነ መስዋዕት ክትቀርብ ትኽእል ማለት እግዚአብሔር ተመስገን ይሁን ስለዚህ በቃ በመሕዳስ ሐሳብና እንታይ እኸት በመሕዳስ ሐሳብና ሃሌሉያ
نسو سلتصوعنا نسو عبي بمخانو نسو حيال بمخانو نسو قدم مدبنا እግዚአብሔር نعو نوداسي خبر عربون رستنا منفس قدس وشتنا زقمت يسوع هاليلويا واو praise God بعلو بفقعدو استمسكر يا انتي دا امنتي في مستر فقعدو خاز زفلطن املاح منافلطنا زخيز زل املاح هاليلويا كله اب كريستوس من تقلل እግዚአብሔር بانا غير زعي املاح بانا غير زحقس املاح بانا غير እግዚአብሔር بولدي زبلنا املاح هاليلويا اتي زي قمسل زي صملو اب سمايت زنبرلنا رستي እግዚአብሔር مسكن هاليلويا ስለዚህ በቃ ሳዓቢ ኸንበሉ እግዚአብሔር ተመስገን ንስኻስ አባይ ዓላማ ለካ ኸንበሉ ንስኻ ዓቢ ነገር ዝተገብር ዓቢ ነገር ትገብር አባይ በአይ ገርካ ዓቢ ነገር ትገብር ዓላማ ዘለካ አምላኽ ሃሌሉያ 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 ከምቲ አመና ዝገብር ፍቅሪ ሃሌሉያ ራባዲ ክላራ ባሶዶ ክራዲቦስ አላባስ ለቦሽ ክራዲቦስ ሪማዲን ክሊዲቦስ አላባዲ ክላራ ባሶዶ ክራዲቦስ አላባዲ ቦስ አላባ ሪካ ሶዶ ክራዲቦስ አላባዲ ቦስ እቱሙሉን ቅዱስን ፍቃድ አምላክ እንታይ ምዃኑ ክትፈልጡ ኢሉ እግዚአብሔር መስገን እቲ ፍቃድ አምላክ ባር ንሱ ዝራእይ ምርአይ ማለት እዩ ንኤርምያስ ከምዚ ይብሎ ሃሌሉያ እንታይ ትርእለኻ ምስ በለስ ኦም ለውዚ ኢልዎ ጽቡቕ ሪኻ نقالي كتجهلهم كم تفصان كجبري إلو إخزابير مسجن نتي إخزابير زراعة مسراعة سيو إخزابير استجهلوا نعوي كم تفصان زغارو إخزابير مسجن سلازي مستر فقارو النافلة الناس غير زل أملاك سمي بارخ نتي مستر فقارو خنفلت كإخزابير مسجن تسأل الله هاليلويا يس تإخزابير زراعة ومسراعنا نعوي زتك حلو اتكزابير دراي مسرانا نعوي خمس فصام زغبرو هاليلويا نسالون كم زلوا الله هاليلويا كم مسوات دعولن اروحنسي دمصي مسمع داي ما شكان سلازي مسواتي امكياسون كوميلو اتاسبيلو كل سنة يزبلي أفلتكو خايلو قنوع كتقبر محرات كتفتو بقنعنا مس أملاق ممالا لازم خازرو لي نقر والحانت يلن إلو كسابير استمسكن يوم كابانا زرو لي نقر كسابير مسكن نتزرعايا خنرينا كسابير مسكن نعو سلازي تكهلو نعو خمز فتسام سلاز قبرو كسابير استمسكن يخون نعوس خمز فتسام سلاز قبرو سلازي نتل سمعو خنسمع فقادو سلاز قبرو نعو سلازي تكهلو نعوس كم زفتام زغبرو እግዚአብሔር መስገን ስለዚህ ምስጥር ፍቃዱስ እናፍለጠና ይሉ እናፍለጠና ካዝኸይድ ዘላ አምላክ ስሙ ይባረክ ሃሌሉያ ሃሌሉያ አብ ቅድሞ ቅዱሳንን መንቀብ ዘይብሎም ምእንቲ ክንከውን ቅድሚ ምፍጠር ዓለም ሓረየና ይሉ ስለዚ ፍቅረና ጽቡቕ ፍቃዱን መደቡን ካ ስለዝነበረን ይሉ نسو صبق فقادن مدوم سلازنبرنا عنا حرينا نعنا تصويعنا بانا خسرح فتيو بانا خقبر فتيو بانا كشابر سلازي بزي سمزي كبري يسمعكم إلنا كشابر مسك كبري يسمعكم إلنا كشابر حيل دليلنا أزوتيركم سكي قطع دليلنا كشابر مسك هاليلويا المثال خمزين الله هاليلويا بملؤ لبغة أب እግዚአብሔር توكل من أب لبنا خسأي سلازي بملؤ لبنا أب እግዚአብሔር كنوكلن بملؤ لبنا أب እግዚአብሔር كنأمنن بملؤ لبنا أب እግዚአብሔር كنقبرن نسيت فقادن بار هاليلويا نسيت فقادن بار እግዚአብሔር مسكن شعي أملاك زسرح شعي نسو زتقه شعي كم زفتام زقبره شعي هاليلويا نقالو زتقهلو مخنياتو يلو سلازخني أباي توكل يلو أباي تأمن يلو أباي تتقع يلو أباي شعي يستقهلو مبارك سابر مسكن يسوس سمكاي بارك يسوس هاليلويا كل أكلاتنا እግዚአብሔር كخبر مصحف قدساوي نقرناي صحوفي بك እግዚአብሔር مسكن نعنتنا تأملاخ زرعايو خنري إذا أنا تنا أملاخ نجر ترايك سمعة أداونا نتنا أملاخ ترايك كدسسا
الفحموات كفوسة هذا أجرنا إخزابير نبتون السزل آخرنا كيلوز بلنا خنكيد لبنا ناب إخزابير كنو كلنا بإخزابير كنأمنن هاللويا بقولوا إنتنا نإخزابير مغنياتو إذا نفسنا خايت رفز ناتنا عيكونن هاللويا مناتو دقيم كريستوسي عبايز نبر زلمبر ساتكم ما يكون كلهم ينالو إذا حجي بسجاز نبرة زلوا خايلو بتزف قرني من تايون بجاز حلف الله كريستوس ود أملاك بممان يزنبر زلوا خيل إخزابير استمسكر سلازي كل انتنا أنا أملاك مهان آخر دانا له بمحدث حسب نخلو وقلو وتقلنا شعينا بح زبل نأملاك مسوات نقرب للنغل شعينا تقدس نأملاك نقرب للنغل شعينا تفقد أملاك مسوات نأملاك نقرب للنغل هاللويا واو جيسس هاللويا ملحسنا ونيلنا له سبيل هاللويا بتي صبق معلتات كريز دل سبيل واو هاللويا كم كي ملحسي خلق لنا يسوس سخابينها أملاك يسوس سخابينها نجوس سخابينها حيال سخابينها تكبر إحنا قلنا إخزابير فقارك خنقبر بش ميسردانا هاللويا بين خايخا نقوس نملخك ألونا بين خايخا حياة نسجدلك ألونا بين خايخا حياة نملخك ألونا بين خايخا نقوس نسجدلك ألونا هاللويا هاللويا يسوس كويتاي يسوس كويتاي يسوس كويتاي كابزل لنا حافل ناس كإخزابير حنت دقيق تخنا لمزامران كمبارا قومنا إخزابير مسكين هاللويا هاللويا كم زيلي له مصحف قدس كزارف كم زيلي له مزمور مسكنا مسزمرس نابل علي ناب تبرزيكي ديو لما أنتي بمزامرهم مدياب كهنلنا لما أنتي بمزامرهم مدياب كهنلنا لما أنتي إخزابير بتي الشمس زمروا منفس متنخاف كهنلنا منفس متنخاي كهنلنا إخزابير مسكن لبنا آخر تعب يسوع لبنا ناب أملاك كمبركة لبنا ناب أملاك خنقر لبنا ناب أملاك خنقر بيسوع بارككم بيسوع بارككم بمنفس يملؤ نن معلت بمنفس يملؤ صحفي بيسوع نازمرو بمنفس يملؤ إخزابير كزارك كمزيلو بمزمورن وداسين منفسها قنن نن حدكم نقويتا نادرسكم نقنا خلون أبتحرك على كريستوس مليح داركم بلا أبتحرك منفس يملأهم بقيتها بيسوع نازمركم منفس يملأهم بقيتها تطو عيش برو بيسوع نابل علي دايبو نتمديابكم نعنا مدياب يخون الله نتمديابكم نعنا مدياب يخون الله نتمتنخافكم نعنا متنخاف يخون الله يسوس ويتا بيسوس كريستوس سم يمسكنك الله سلازم عالتي تمسكن سلازاك زيزيا خبره بك الله بقيتا بيسوس سم نافقد أملاك متاو خنلكم نافقد أملاك متاو خنلكم ناب أجند أملاك متاو خنلكم ناب كبر أملاك متاو خنلكم أقلقلتكم بخبري يهون أقلقلتكم بخبري يهون Thank you Jesus ويتا نمسكنك الله سلازم عالتي تمسكن كل خبري نعاقا يهون لسم تفكروا ودخا يسوس آمين تبارك هاليلويا بزمن فسزن إخزابير كنام لقينا حواتي ممصانا يتعرفنان كبدصلت صنح منفسنا إخزابير نغزايو إخزابير نغزايو كسبنا نوصا بس أملاك منفس هاليلويا أبز بزح تاكون الوزدني الزمن ويتانا نسخاي خحجون نبنو رأسنا إخزابير نغز حسابنا إخزابير نغز هيوتنا إخزابير نغز كل نغرنا نأملاخنا حبواتي SMS opportunity بحق عدل هيبلنا له إخزابير كنا تاتنا وتينا نأملاخنا منكو لمنفس قدوس حمبلات نخونا له حواتي هاليلويا
ሃሌሉያ ፍቃደኛ ዝኾነ ሰብ ንእግዚአብሔር ከምልኽ ንሳና ኮይንና ንኣምላኽ ነምልኽ ብሕዋት ኣረ ንስኻ ይግባእካ እዩ ላዕለ ኩነታትና ኢኻ ኣረ ንስኻ ይግባእካ እዩ ኣምላኽ ኢኻ ወዳጉድና ርኢና ስቓይ ንብለን ኢና ፈሪሕና ካብ መዝሙር ኣይነቋርፅን ኢና እባ ግባእካ እዩ እግዚኣብሔር ሃሌሉያ Check
يلكمها على مسواتي السوالك انت زمركو مع اسمزيو انت زمركو مع اسمزيو انت ملكوها مع اسمزيو انت ملكوها مع اسمزيو مزنا المعزي خعبي وانكوينك من داخلاتي عبيد كبرها يمن سفري እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ አምላኬ አቤት ዘይተመርማሪ አምላኬ አቤት ዘይተመርማሪ ሂዳያኔ ለብዘምነ ኩሉ አለካ ክብሪ ዘረስዕ ኩሉ መልስዩና ይህናውነትካ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ አምላኬ አቤት ዘይተመርማሪ አምላኬ አቤት ዘይተመርማሪ ሂዳያኔ ለብዘምነ ኩሉ አለካ ክብሪ ዘረስዕ ኩሉ መልስዩና ይህናውነትካ እንቶ ይጠፍእ ኣብ ቅድሚ ገጽካ ኣምላክ ከማኻ ምን ዝፅውዖ መን ዝረክብ ንዝደልዎ ኣይርከብን እዩ የለን ከማኻ ዓላም መስዋዕቲ ይሰዋእልካ እንተዘመርኩ መዓዝ በዚሑ እንተዘመርኩ መዓዝ በዚሑ አቤት ክብርኻ የብሉ ስፍሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ እግዚአብሔር አቤት ዘይተመርማሪ
እንዳመልክ እፈልጋለሁ መንፈስ ቅዱስ ተጠምቻለሁ ውረድ በላይ ላይ መንፈስ ቅዱስ ልክ እንደ ዝናብ አጥምቀኝ በመንፈስ እንደገና በውስጥ አስገባኝ መለኪያ የሌለው ያንተ ማንነት ይምጣ በሕይወቴ ጌታ ሆይ ድንቅ ታምራት መለኪያ የሌለው ያንተ ማንነት ይምጣ በሕይወቴ ጌታ ሆይ ድንቅ ታምራት ውረድ በላዬ ላይ መንፈስ ቅዱስ ልክ እንደ ዝናብ አጥምቀኝ በመንፈስ እንደገና በውስጥ አስገባኝ መለኪያ የሌለው ያንተ ማንነት ይምጣ በሕይወቴ ጌታ ሆይ ድንቅ ታምራት መለኪያ የሌለው ያንተ ማንነት ይምጣ በጉባኤው ጌታ ሆይ ድንቅ ታምራት እያየሁ እየሰማሁህ እየያዝኩኝ እየዳሰስኩህ እንዳመልክ እፈልጋለሁ መንፈስ ቅዱስ ተጠምቻለሁ እያየሁ እየሰማሁህ እየያዝኩኝ እየዳሰስኩህ እንዳመልክ እፈልጋለሁ መንፈስ ቅዱስ ተጠምቻለሁ ሃሌሉያ እንደውና መገኘት ጌታ ድምፅህ ማዛ ግርማህ እንደውና መገኘት ጌታ ድምፅህ ማዛ ግርማህ እንደውና መገኘት ጌታ ድምፅህ ማዛ ግርማህ ሃሌሉያ ኢየሱስ ናፍቆትና መንፈስ ቅዱስ ክብርኻ ናፍቆትና ሃሌሉያ የወና ሀይ ፀጋምና አባ ንስኻ ኢኻ ጎይታ ይንበሉ ኣሕዋት እጆቼን በእጁ የያዘ መንገዴን የሚቀይሰው አምላኬ እሱ ብቻ ነው ኢየሱስ እሱ ብቻ ነው ሕይወቴን ሰጥቼዋለሁ መልሼ ከእጁ አልወስደውም ከእንግዲህ ሕይወት የለኝም ሕይወቴ እሱ ብቻ ነው እጆቼ በእጁ የያዘ መንገዴን የሚቀይሰው አምላኬ እሱ ብቻ ነው ኢየሱስ እሱ ብቻ ነው ሕይወቴን ሰጥቼዋለሁ መልሼ ከእጁ አልወስደውም ከእንግዲህ ሕይወት የለኝም ሕይወቴ እሱ ብቻ ነው የገባው ሰው ባከመታየቱ መወደዱ ገና
እሱ ብቻ ናይወቴ ጌታ ናይወቴ መራሂ ናይወቴ ንጉስ ጌታ ኢየሱስ ጌታ ኢየሱስ ከምልኸካ ዘምሮ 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 ባሪኸካ ኣብዚ ብዙሕ ጎይታ ክኾን ዝደልዮ ዝብል ከቢለካ ናይወተይ ጎይታ ናይወተይ መራሒ ናይወተይ ንጉስ ጎይታ ኢየሱስ ጎይታ ኢየሱስ ከምልኸካ ባሪኸካ ኢየሱስ እውድሰካ ከቢለካ እታ ንዓኻ ዝፈነት ኩላ ንዓቲ ንባሪኽ ኣለዉ
ሃሌሉያ እታኔ አምልኾ ፕሮሰስ ትፈልጥ ሰበይቲ እታኔ አምልኾ ፎርሙላ ትፈልጥ ሰበይቲ ናብ ኢየሱስ መስቀለት እንታይ ልዋ ሕጅያ ሃሌሉያ ንኣምላኽ ነምልኸላ ሰዓት ሕጅያ ሃሌሉያ ከአልነቱ ንዛረብ አምላኽነቱ ንዛረብ ከም ዝግብኦ ንዛረብ ንሰግደሉ ፍቅርና ንገልጸሉ ሃሌሉያ እስከ ዕልልታነ ዘአምላኽ ሃሌሉያ ክብርነ ዘአምላኽ ሃሌሉያ ሃሌሉያ ኢየሱስ ክርስቶስ ጎይታይ ጅኻ ከአልነት እግዚአብሔር እንዳትከአልና ዝምሪና እንዳተዛረብና ክንዝምሪና አብዛ ዓለም በቃ ተስፋ አትወዳአሉ ዘመን ንሕና ብዝጠጠው አቢሉና ዘሎ እትንስ እታ ዘለና ሰላም ንሱ እትሳተህቦ ሰላም ስለዘይኮነ ናህና ሓጎስ ምስታ ኣብ ዓለም ዘሎ ሓጎስ ስለዘይኮነ ኢሎም ክነምልኽ መጺና ናትና ሰላም በዓለም ትህቦ ሰላም ስለዘይኮነ ይጠጠው ኢልና ዘለና ንሳሞ ትናወጽ ያዘላ ንሳሞ ሰላም ትልምን ያዘላ ንሳሞ ሰላም ትደሊ ያዘላ ንሕና ግን ሰላምና ክርስቶስ እዩ ንሱ ሰላምና ኮነ ንሱ ሓጎስና ኮነ ሃሌሉያ ስለዚህ ከአልነቱ እንዳተዛረብና ክንቅጽልና ወይ ንሱ ክመጪ ወይ ንሕና ክንከይድና አብ እንዳበልና ንጉስ ኢኻ እንዳበልና ኩሉ ትኽእል ኢኻ እንዳበልና ጎይታ ኢኻ እንዳበልና እንዳሰገድና ዜና ተቀይሩ መዝሙር አይንቀይርን ኢና ዜና ተቀይሩ መዝሙር አይንቀይርን ኢና ኢየሱስ ክርስቶስ ጎይታ እዩ ሃሌሉያ ኣብ ሰማይ እንታይ ኣሎ መሲልኩም እቶም ኢስላና ኣርባዕተ ሽማግለ ሃሌሉያ አልፋን ኦሜጋን ዘሎን ዝነበረን ዝመጽን እናበሉ ሕጂ እንታይ ገብሩለው ይሰግዱለው ሃሌሉያ አና አልፋዬ ኦሜጋዬ ይብል እግዚአብሔር ሃሌሉያ ይብል እግዚአብሔር አነ ትዘለኹየ ዝነበርኩየ ዝመጽየ ይብል እግዚአብሔር ኩሉ ዝኽእል ሃሌሉያ እግዚአብሔር ኣብ ኢሳያስ ክዛረብ ከሎ ንህዝቡ እንታይ ኢልዎ አነ እግዚአብሔር ቀዳማይ ኢሉ አነ እግዚአብሔር ቀዳማይ ስቶም ደሃሮት ከአንታይ ኢሉ ዘለኹየ እስከነት ጥቃኹም ዘሎ እግዚአብሔር ዘሎ እዩ እንታይ ኢሎም አነ እግዚአብሔር ቀዳማይ ኢለ ምስቶም ደሃሮት ከ ዘሎ እዩ እግዚአብሔር ዘሎ እዩ አሜን ሃሌሉያ ስለዚህ እግዚአብሔር አሎ እዩ ጥንት እንዳበልና ናይ ቀደም ታሪክ እንዳዘመርና ጥራይ ኮና እንነብር ህላውነቱ ኣብ ህይወትና ርኢና ኢና ከአልነቱ ኣብ ህይወትና ርኢና ኢና መንበር ምዃኑ ኣብ ህይወትና ርኢና ኢና መድኃነ ምዃኑ ርኢናዮ ኢና ከአል ምዃኑ ርኢናዮ ኢና አነ እግዚአብሔር ቀዳማይ ኢሉ ምስቶም ቀዳሞት ነይሩ ምስቶም ደሃሮት ከንታይ ኢሉ ዘሎኤ ሃሌሉያ ኣብ ኢሳያስ 41:4 ላትኩም ታጥቅስ ኢየሱስ ክርስቶስ ጎይታ ሕጂ ከአልነት እግዚአብሔር እንዳዘከርና ንዝምረሉ ሰዓት ኣብ ውሽጢ መንጎና ዘይዝምር ሰብ ዘይከይህሉ ሕዋቴ ከንፈሩ ዘይንቀሳቀስ ሰብ ከይህሉ ሃሌሉያ ዕልልታ እስከነ ዘአምላኽ ሃሌሉያ
تغللو ديها زينة كمنو متسوى تغللو ديها تغللو تغللو ديها تغللو تغللو ديها تغللو تغللو ديها تغللو تغللو ديها تغللو
بترجع بتبكي من راسي عمري مرت دوم علي ارزقن الصباح وين الليل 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 هاليلويا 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 زيت منه محرتنيا حتى كلاقو سلاي بمماتكا عسكر مني فتوي فغريها بفغري بمهرات كابر
شميتكا ورودين كاني يبارك سمكا ورودين كاني آمين يبارك سمكا هللويا يبارك سمكا نزك عمرو هقدت أوعنا كبر أملاكنا مسكن نسك يقبايو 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 هللويا كل خبرين عها يقباكاي تمسكن هللويا هللويا اسكبز منفس زخنا دما እግዚአብሔር መስገን ከምቲ ኩሉ ግዜ ንገብሮ ድማ ምድርና ህዝብና ንሒዝና ቅድሚ እግዚአብሔር ክንቀርብ ኢና ሃሌሉያ ሃሌሉያ ክብረን ህበካ ለና አቦ ሃሌሉያ ነመስግነካ ለና እግዚአብሔር ብሩኽ አምላኽ ተመስገን ሃሌሉያ ሃሌሉያ እስከነበሎ ሃሌሉያ ፍቃድካ ከምቲ ኣብ ሰማይ ዝኾነ ከምኡ ድማ ኣብዛ ምድሪ ይኹን ኢልኩም ጸልዩ ኢልና ሃሌሉያ ከምቲ ናይ ፍቃድ ሰማይ ዝኾነ ሃሌሉያ ኣብ ምድርና ድማ ፍቃዱ ክኸውን ሃሌሉያ እስከንጸሊ ከምቲ ፍቃድካ ኣብ ሰማይ ዝኾነ ፍቃድካ ድማ ኣብ ህዝብና ይኹን ሃሌሉያ ኢልና ንጸሊ ሃሌሉያ هاليلويا هاليلويا فقدك يخون أب حزبنا فقدك يخون أب مدرنا اتناي سماي فقدك يخون أب مرحتينا هاجرنا فقدك يخون أب من أسياتنا فقدك يخون أب والدنا عديتاتنا وبوتاتن فقدك يخون እግዚአብሔር هاليلويا اتزا حسبك يوناي سماي فقدك هاليلويا أبزان من نبرلا زلنا مدري فقدك يخون እግዚአብሔር أمرحتا فقدك يخون እግዚአብሔር هاليلويا أب كبابينا زلوا هاجرات فقدك يخون هاليلويا هاليلويا تناي سماي فقدك يخون قويتا إزي لمنو الكنا نلمنا لنا قويتا إزي تسأليو الكنا እግዚአብሔር نتسألي لنا قويتا فقدك يخون እግዚአብሔር هاليلويا اتز فقدك يخون نبلا لنا قويتا هاليلويا هاليلويا فقدك دما مولو انساناين يمو قويتا نمسكنا كالنا نفقدك دما زخل كلو يسلزي لو قويتا خبرنا هبا كالنا كبر خلو دما بزنكو زينة عبسم كان متسالنا سلو خلو نقر دما نمسكنا كالنا اسخا ابزوفان كالخا كالكال دما يبلكان كل تخل املاخ يخامو نخالنتك دما نمسكنا لنا قويتا كبر خلو نتعبسم كيخون بشمت تفكرو ودخ يسوس امين هاليلويا كبرنا እግዚአብሔር ይኹን እንኳን በሰላም ብደሓን አቤት እግዚአብሔር ተረኸብኩም መንፈስ ቅዱስ ዘለዎን ቅዱሳንን ዝርከብሉ ቦታ እንኳን በሰላም መጻኹም እግዚአብሔር ይመስገን ቃል እግዚአብሔር ከዛረብ ኮሎስ ከምዚሉ አብ ያዕቆብ ምዕራፍ 5 ከምዚሉሎ እምባርሲ አሕዋቴ ክሳዕ ምጽአት ጎይታ ተዓገሱ نو حارستاي نتي كبور فرامدري يصبيو اخزان ما يصبحاتن كسع زركبون يعجاسيو نسخاتكم كا مصات غويتا قربا ايمو تعجسو لبخم وين اصنعو እግዚአብሔር መስገን ክብርን አምላክ ይሁን غويتا مصات غويتا قربا ايمو تعجسو لبخم وين اصنعو ክብርን አምላክ ይሁን ትማልኹም ይብለና ነይሩ አለ ሓውና አቦና ይመጻሎ ስለዚህ ንዳሎ ይብል ነይሩ እግዚአብሔር መስገን ክብርና አምላክ ይሁን ንሰብ ገሊላኹም ኢሎም
تي ملأخ مالتيو قويتا كخيد كله عنك عريرو كريوام كله خريوه خلوسي نمن تأيهم نتي زخيد زلون دار أخم سانك عريركم أبزي دويلكم زلوخم يلوم زيابير مسجن كمتي كعر كله زرعهما كم يلوخا ها كملاسيو هاليلويا كبرنا أملاخ يخون تسفانا كملاسيو يسوع كملاسيو كبرنا أملاخ يخون زيابير مسجن كن ما حدش يسبات ويلكم مبالي كابزلنا يوتسينا نحد نخلط تسب يسوع كملاسيو ندابلنا سلام نباهل نحد حدنا كابزلنا يوتسينا خبرنا أملاخ يخون ماراناتا آمين كبرين እግዚአብሔር ይሁን ሃሌሉያ መደባትና ከምዘለው ወይ ዘሎ ቀደም አጋይሽ ሰላም ክንብልና ሞ ሓደሽ አጋይሽ ዝመጹ እንደሕዳለው ማእከልና ለመጀመርታ ጊዜ ምሳና ከተም ለኹ ዝመጻኹም እንደሕዳለኹም ኮንኩም ብሽምኩም ክንላለየኩም ካብ ዘለኹም ወተሲኩም ስምኩም ካበይኩም ዝመጻኹም ድሕዳ ሓቢርኩምና ዌልካም ክንብለኩም ሓደሽቲ ሰባት አማእከልና እንደሕዳለኹም ኮንኩም اوكي يداير اني دلهم اوكي حرشي እግዚአብሔር መስገን ባር ሓደሽ ሰባት እንደሕዳዲ ለና ኮይና እግዚአብሔር መስገን ሰንበት ኩል ጊዜ ከም ዝንሪዮ ዘለና ናይ አምልኾን ናይ ቃል አምላኽ ጊዜና ለና እዚኣታ ካልአይቲ ሽፍትያ ሰዓት 11 ትጅምር እታ ቀዳመይቲ ሽፍት ድማ ሰዓት 9 ትጅምር ካብ ሰዓት 9 እስካብ ሰዓት 11 ማለት እዩ ቀዳም ድማኒ ጸሎትን ቃል አምላኽና ለና እሱ ድማ ካብ ሰዓት 5 እስካብ ሰዓት 8 ይቅጽል ማለት እዩ بدحري دماني شمانتن فرعان دماني ناي من اسيات مالتيو بتغرينيا young adults مالتيو youth and young adults بتغرينيا زدالو دما مدبالو مالتيو كاب شمانتن فرعان سغاب 10 فرعان زقصل كاله دماني عرب خانا يدقنا خاني كاب 13 زي بانجليش مالتيو كاب 13 زعدمي من اسيات دما ابز بانجليش program ስለዘሎ ድማኒ እዚ ድማን ወለዲ ይሕበራሉ ማለት እግዚአብሔር መስገን ካለ ሮብዕ ድማኒ ናይ ወንጌል አገልግሎት አሎ እዚ ድማን ሁላትና ዝምልከት ማለት እዩ ካብ ሰዓት 6 ፈርዓን ዝጅምር ማለት እዩ ኣብዚ ናይ ወንጌል አገልግሎት ይካየድ ማለት እዩ ጸልዮም ካብ ዝወጽዮም ይኸዱ ማለት እዩ እግዚአብሔር መስገን ካለ ሶሉስን ዓርብን ናይ ዙም ጸሎት ኣብ ወጋሕታላ እታ ሶሉስ ካብ 5 ፈርዓን ትጅምር 5 ፈርዓን ካብ 6 ፈርዓን ንሓንቲ ሰዓት ትኾን ማለት እዩ ሳናይ ኩላትና ናይ ሕብረትያ عرب دماني كاب حمشته تجمر مالتيو ساب ساعة 6 دماني دك أنسيو حبرات اللاتنا طولات اللاتنا بزوم مالتيو دحر داغ تحاوروا دلهم دما ويلكم اتسكفوا تحاورنا تخوليهم كبرنا املاخون كال سولوس دماني كل غزي تقلصل تمرت دما الله ساعة 7 تجمر مالتيو بتعمي وندرفل زخانه تمرتي ديتيل زخانه بحفشا بناي مصحف قولسي يوت تمرت زقرب زلو طولاتن املخون زتسنيه مالتيو بتعمي ديتيل زخانه تمرتي زلو اندحر دا عدل رخيبكم اندحدا غيزي لكم دون ميس ات بتعمي ازيا قداس زخانه تمرتي سولوس هالو سلازي ابز دما نرخم مالتيو እግዚአብሔር መስገን ካለ ابز تفلالي بوتا ابز تفلالي ساعات ابز تفلالي معلتي ناي مصحف قدس مصنعتلو ابز دماني ابتز تعملنا حاتيتنا نغلغلتي تمعلتي تيغيزي اتبوتا حاتيتنا نغلغلتي خاني تتقامتي ناي زي اغلغلوت دما نخون እግዚአብሔር መስገን ስለዚህ ابز كله زول اغلغلوت اتليست اب كلته سلسه بوحد تاريخنا تتقامت نخون نغلغل دما እግዚአብሔር መስገን ካለ ፍሊዝ በላ متنبحتا زلنا نزاب قدمينا زلا سنبت which is 10 مالتيو ناي محبراوي نقحات كم تخل غزي زغبر اور حساب مالتيو على تداليلو مالتيو እግዚአብሔር መስገን እዚ ድማኒ ስሙ መንገሻ ዝበሃል ማለትዩ ኣብናይ ኮሚኒቲ ኣብናይ ካቶሊክ ኢሚግሬሽን ሶሳይቲ ዝሰርሕ ሰብ ማለትዩ ብናይ ሞያ ስልጠና ዝህብ ማለትዩ ኣውን ኮሙኒ ሬፊጂ ንሓደሽ ሰባት ዝመጹ ኻኒ ቤተሰብ ይኹንካ ከመገሮም ሞያኦም የማዕብሉ ከመገሮም ስራሕ ይረኽቡ ድማኒ ብኾም ይዛዓይ ስለዚ
نيكست سنبت نسيو أبز أستمهرو خب مالتيو سلازي حدش سبات ندا تصوعنا نحنا نبعلنا ونمويانا خنكير ندحر داديلنا أفلوط أبز عبازنا غرز خنركب ندحر داديلنا ملتينا دما تتقمت نخون مالتيو سلازي ساعات شدشة أبزو بوتازي نيكست ساندي كخوني مالتيو كال دحرية حدا ورحي خونا لو مالتيو قنبت علت شعته مش يا قنبت علت شعته قدام مالتيو مينين بدكتور مامو زكايد نسلطنا ني اغلغلتي الله مالتيو اذا سلطنا ني اغلغلتي every year مالتيو كل غزي اب عمت حنسب مولو معلتي كاب زواتينا ناي سلطنا مولو معلتي زوعللو بروغرامي مالتيو سلازي بزا علت زيا اذا علت زيا حزوامو هايلايت غبروا اب كالندركم سلازي دحدا اوف كتوسدو خوينكم ديو وي دما زخون ارينجمنت كتغبرو دحدا دليهم حدا ورح زخونا لنا عدل مالتيو سلازي قديمو زنغر زلو سلازي نخلهم نتوم أجلجلتي كتجلجلو تدلي مالتيو كله سلطنا زدالويو سلازي هايلايت جرنا كالندرنا أبزي معلت الزخن ركب دما بتهرسيان نخلاتنا تعدمنا لا مالتيو كبرنا أملاخ يخون I think السنة أنت متنبهتها مثلني حجي زقت الأمن خنا جنزبنا مالتيو جزابير مسكن مسحونا خينا هتسلينا ويتوارف نصلي سلتي ناملاخ نقرو الشرن مبان قدوس እግዚአብሔር አምላክና ወደ ኢየሱስ ክርስቶስ ስም እንመስክነካልና ክብር ሁሉ ለተዓበስም ካይሆን ኢየሱስ ክርስቶስ ጎይታዩ እቲን ምንጫቱ አጥናኖም ክንከውን ዘይወፈና እግዚአብሔር አምላክና ስሙ ዝተባረከ ይሁን እግዚአብሔር አምላክ ከመሐያል ጅግና ቀቅቤናዩ ንሱ أبكن مجد صلاتنا معدي يسرعلنايو سلازخونه دما صلاتنا قدقاد كفحرو يخلو يخونو أبتاز فعروا قدقاد زاتوغنا نساتهم يوم تم مجنقتنا كجنق يوم تم كابسرح كبارورنا زي دما نبعلهم كبارور يوم مخنياتو يتين نقستات دقاس ليتي كليو نماردوكاي أب أدباباي زخبر أملاح نعنا دما أبدباباي كخبرنايو أبكنتم قد صلاتنا المجنقتان كخبرنايو نحما بعالت بيتوس كمزيلا إزي أبكت ميها وقت ودق جمير كادر لها مردوكاي استبهل السب نسو إبراوي انت لاغينو فتسيمكا أبكت ميها وقت وديرها إلهاتو مجنقتنا أبكت مينا ودكيوم صلاتنا أبكت مينا ودكيوم مخنياتون حنا صنعك على لنا كواكوكم يوم كنا أنا مساكم سلزلخو أي كسعركم يوم بحد ما قدي كوتكم يوم كنا أبشو عت من قدي كاباكم تبتينهم كهدم يوم زبلك على لنا قدس كذابير أم لخنا أنا مسكنا كلنا كم بلين عيني كبيبكا أب تحت صلال أخنافكا سويركا تتاتينا تالينا تحاليلنا تنببرنا سلزلخ أنا مسكنا كلنا الجخا قويتا خمت كل جزيان نقبرو نبيت كازقون زرع حزنا مجينا لنا نسخا خانا زريكا أبزيحكا سلت مسلنا نمسكنكا كل خبرنا تعبسمكا يكون آمين
ኢየሱስ ጎይታ እዩ እስከ ሕጂ ድማ ንቃል ኣምላኽ ኩላትና ኣብ ጸሎት መንፈስ ኮይና ብምጽበባይ ንጎይታ ክዛረበና ቃሉ ክበና ልዑል ቃሉ ክበና ሃሌሉያ መንፈስ ቅዱስ ንዓኻ ንቀድም ኣለና ንግዜና ንዓኻ ንህበካ ኣለና ነዚ ሰዓት እዚ ንዓኻ ንረክቦ ኣለና ሃሌሉያ ቃል እግዚአብሔር ክዛረብ ከሎሲ ንምድርስ ትበጽሓ ዕለቕልቕ ተብላን ኣዚኻ ትህብትማ ርባ ኣምላኽ ማይ መልኢ እዩ ንምድር ከምዚ ጌርካ ምሳዶ ለኻያስ እኽሊ ተዳልወሎ ንነግሕታታት ተስትዮ ንድንኩላታት ትምድምዶ ብዝናብ ተለምልማ ንበቁላ ትባርኹ ኢኻ ኢሉ እስክሎም አንተ ድማ ንዓና ሩባ ኣምላኽሲ ማይ መልኢሎ ኢሉ ንህዝቡ ዘስት ማይ ሙሉእ ኣለዎ እግዚአብሔር ንህዝቡ ዝቐልብ ማዕከናቱ እግዚአብሔር ሙሉእ እዩ ሃሌሉያ እስክሎም ድማ በዝረፍት እዚ እግዚአብሔር ንነፍስ ወከፍና ከስቴና ከብልዓና ግበና እግዚአብሔር ቃሉ ክበና ሃሌሉያ ልዑል ቃሉ ይህብ ይልሎ ቃል ካበን በልዎ እግዚአብሔር ይባረክ ኢድካ ትዝርግሕ እሞ ንህያው ዘበለ ሁሉስ በበረኸትካ ተጽግብ ኢኻ እግዚአብሔር ሕጂ ድማ ነጸልይ ኣለና እግዚአብሔር ኢድካ ናብ ነፍስ ወከፍና ክትዝርጋሕ እታ ተጽግብ ኢድካ እታ ተሰቲ ኢድካ እታ ተባረኽ ኢድካ እግዚአብሔር ብሽም ኢየሱስ ክርስቶስ ሕጂ ናብ ነፍስ ወከፍና ኢራ ኣምላኸይ ክትዝርጋሓ ሎሚ በኢየሱስ ክርስቶስ ስም ነጸልይ ኣለና ህዝብኻ እግዚአብሔር ኣምላኸይ በበረኸትካ ክጸግብ ቃልካ ይልሎ እግዚአብሔር በረኸት እግዚአብሔር የህብትም እዩ ገለ ሽጋር እኳ የብሉ ይልሎ እግዚአብሔር ከበረኸት ኣብ ነፍስ ወከፍ ህዝብኻ ክመጽእ ሎሚ ብሽም ኢየሱስ ክርስቶስ ይጸልይ ኣለኹ ናይ ቃልካ በረኸት ከጸጋ ናይ ቃልካ መንፈስ ናይ ቃልካ ኃይሊ ሎሚ ብሽም ኢየሱስ ክርስቶስ ኣብ ነፍስ ወከፍ ክኸውን ይጸልይ ኣለኹ እግዚአብሔር እነሆ ንቃልካ እግዚአብሔር ኣምላኸይ በተኣምራት ከተሰንዮ ሎማ አንተ ብሽም ኢየሱስ ክርስቶስ ነጸልይ ኣለና ኣብ ቃልካ ተኣምራት መታን ክርኢ ህዝብኻስ እግዚአብሔር ዒንት ነፍስ ወከፍ ክኸፈት ብሽም ኢየሱስ ይጸልይ ኣለኹ ኣምላኸይ ናይ ቃልካ ኃይሊ ኣብ ዝጉባኤ እዚ ክልቀቕ እጸልይ ኣለኹ ድኻም ዝበልዕ ምስልቻው ዝበልዕ ሓጢአት ዝበልዕ ክፉእ ነገር ዝበልዕ ሎሚ ብሽም ኢየሱስ ናይ ቃልካ መንፈስ ናይ ቃልካ ሓዊ ብሽም ኢየሱስ ክርስቶስ ኣብ ነፍስ ወከፍና ክመጽእ እጸልይ ኣለኹ ኣምላኸይ እዚ ስለትገብሮ ድማ ንባረኸካ ኣለና ሕጂ ድማ ንቃልካ ዝጻረር ዘበለ ኩሉ ካብ ኣየራትና ብሽም ኢየሱስ ክርስቶስ ንገንሖልና ንነፍስ ወከፍ ኣሕዋተይ ክለቅቕ ንነፍስ ወከፍና ክለቅቕ ኣምላኸይ ኣየራትና ክለቅቕ ሎሚ ብሽም ኢየሱስ ክርስቶስ ንጸልይ ኣለና እዚ ኩሉ ድማ ስለትገብሮ ክብሪ ንዓኻ ንህብ ኣለና ብስም ስልጣን ወዲ ኣምላኽ ብሽም ኢየሱስ ኣሜን ኢየሱስ ክርስቶስ ጎይታ እዩ ክብሪ ንኣምላኽና ይኹን እስከ እግዚአብሔር ይባርኽኩም መዘምራን በልዎ ምስኪ ኦርጋን ዘገልገልካና እብሪሂም ሓወይ ጎይታ ባረኽካ ኩልኹም ተገልግሉ ዘለኹም እግዚአብሔር ዘመን ህይወትኩም ይባርኽ ኣብ ኣሸራት ኣብ ሶሻል ሚዲያ ኣብ ህፃናት ኣብ ፓርኪንግ ኣብ ኩሉ ነገር ተገልግሉና ዘለኹም ኣምላኽ ዘመን ህይወትኩም ይባርኽ ነቲ ልዑል ኣገልግልኩም ኢኹም እሞ ኣስብኹም ካብኡ ብዙሕ ይኹነልኩም ህዝቢ ኣምላኽ ድማ እግዚአብሔር ይባርኽኩም ኣብ ምውፃእኩም ኣብ ምእታውኩም ሓለወ ኣምላኽ ይብዛሓልኩም ብሽም ኢየሱስ ክርስቶስ ባረኽኩኹም ኣሜን ካብ ቤት እግዚአብሔር ሲ ንባረኸኩም ኣለና እግዚአብሔር ዝተመስገነ ይኹን ተባረኹ ብሩኻት ይኹን ሕጂ ቀጥታ ናብ ቃል ኣምላኽ ክንሓልፍ ኢና ሎማዓንቲ ካብ ሓደ ህይወት ናይ ሓደ ሰብ ኢና ክነልዕል
قدميو ግን ክልተ ጥቅስታት ከነነብብና ንኽብሪ ቃል አምላኽ ካብ ዘለና የተሲና ሓደ ክልተ ጥቅስታት አንቢብና ኮፍ ከነበሊና ቡጌርና መልእኽትና ክንቀጽል ኢና እግዚአብሔር ይመስገን ለመጀመርታ ነንብቦ ግብረ ሐዋርያት ምዕራፍ 7 ቁጥር 2 ዘሎ ጥቅሲ ከምዚ ይብል ግብረ ሐዋርያት ምዕራፍ 7 ፍቅዲ 2 ንሱ ግና በለ አቱም አሕዋትናን አቦታትና ስምዑ ነቦና አብርሃም ገና አብ ካራን ከይተቀመጠ ኣብ መሶፖታምያ ከሎ አምላኽ ክብሪ ተራእዮ እሞ ዕብራውያን ምዕራፍ 13 ድማ ቁጥር 2 ገሊኣቶም ከይፈለጡ ብኡኡ ንመላእኽቲ ከመጋይሽ ተቀቢሎም ኣለዉ እሞ መቀበላ ጋይሽ አይትረሱ ወይ ተባረክኩም ከፈሉ እግዚአብሔር ዝተመስገነ ይሁን ሎምቲ እንሪኦ መላእኽቲ ዝስሕብ ህይወት ቶም ተጽሕፉ ዘለኹም አርእስት ንናይ እግዚአብሔር መላእኽቲ ዝስሕብ ህይወት ዘለዎ ሰብ ካብ ሓደ ህይወት ናይ አብርሃም ኢና ሎሚ ክንርኢ ኣብ መጽሓፍ ቅዱስ መላእኽቲ ዝመጽሉ ካብ ብሉይ ኪዳን ጀሚርኩም ክሳብ ራእይ ዮሐንስ ክሳብ ጳጥሞስ ደሴት ዮሐንስ ብኢድ መላእኽቲ ራእይ ክቅበል ከሎ ክሳብ ወላ ድሕርኡም መላእኽቲ ኣብ ዝተፈላለየ እዋን ኣብ ዝተፈላለየ ዘመናት ይመጹ እዮም ይግለጹ ናብ ሰባትሲ ካብ እግዚአብሔር ተላኢኾም ይመጹ እዮም ታዝተላእኩ ኣብጽሖም ከዓ ይኸዱ ማለት እዩ ሎማዓንቲ ካብ ህይወት አብርሃም ኢና ክንርኢ ንአምላኽ ንመላእኽቲ አምላኽ ዝስሕብ ህይወት ነይርዎ አብርሃም ቆርኔሌዎስ ትዝክሩ ኢኹም ምዕራፍ 10 ግብረ ሐዋርያት ማርያም በዓላ ትዝክሩ ኢኹም ገብርኤል መልአኽ ክመጻ ዝተፈላለዩ ንእግዚአብሔር መላእኽቲ በብግዚኡስ እንዳመጹ ይመጹ ነይሮም ይመጹ ድማ እዮም እግዚአብሔር ይመስገን ክብር ንስሙ ይኹን ግን ክመጹ ወይ ድማ ንሶም ናባኻ ክለኣኹ እንተደኣ ኮይኖምሲ ንዑ ዝስሕብ ህይወት ከልወካ ክኽእል ኣለዎ እግዚአብሔር ዝተመስገነ ይኹን አብርሃም ብጣዕሚ ዘገርም ሰብ እዩ ሎሚ ንዑ ኢና ክንትንክፍ ገለ ሓሳብ ካብኡ ልዒልና ኢና ክንዛረብ ካብዘን ዘንበብናየን ጥቕስታት ድማ ክልተ ጥቕስታት ንዑየን ዝምልከታ ግብረ ሐዋርያት ምዕራፍ 7 ቁጽር 2 ገና አማነ ከይኮነ ከሎ ኣብ መሶፖታምያ ከሎ ኣብ ምድሪ ጣዖት ኣብ ምድሪ አጋነንቲ ጣዖታት ዘምልኽ ሕብረተሰብ ኣብ ማእከሎም ከሎ ግብረ ሐዋርያት ምዕራፍ 7 ቁጽር 2 ከም ዝነገረና እግዚአብሔር ኣብ መሶፖታምያ ከሎ አምላኽ ክብሪ ዝተራእዮ ይብለና ስለዚ እግዚአብሔር አብርሃም ኣብኡ ከሎስ ብምንታይ ተገሊጹሉ ወይ ድማ ተራኺብዎ እንተዳኢልናስ በአምላኽ ክብሪ ተራእይዎ ወላ በሐድሽ ኪዳን ነዚ ናይ ጎይታ ኢየሱስ ክርስቶስ አገልግሎት ዘሰይም ንዑ ሪፕሬዘንት ዝገብርት ናይ አብርሃም ህይወት ወላቱን ኣብ ናይ አብርሃም ዝተፈጠረ ኩሉ አገልግሎት ጎይታ ኢየሱስ ክርስቶስ እውን ትዝክሩ ኢኹም እቲ ዝሃብካን ንኽብርስ እንታይ ገበርክዎም እዩ ዝብለና ኩዎም ስለዚ እግዚአብሔር ገና ከይፈለጥናዮ ከለና ጣዖታት እንዳምለኽና ከለና ብክብሪ እዩ ዝግለጸልና ምክንያቱ ክብሪ እዩ ዘጥዕመና ክብሩ ምስጣዓምና ኢና ናብኡ ንስሓብ እግዚአብሔር ዝተመስገነ ይኹን ክብሩ እዩ ዝረትዓና ዘምጻና ድሓር ግን ኩሉ ግዜ ከምዚ መጽሓፍ ቅዱስ ኣብ ሓድሽ ኪዳን ድማ ከም ዝነግረና ሰብሲ ንኣምላኽ ርእዩ ብህይወት ክነብር ዝኽእል ሰብ ስለዚ የሎ ክብሩ እንዳርኣኻ ብህይወት መንባር ስለዚ ይከኣል እግዚአብሔር ካብኡ ሕልፍ ብዝበለ ናብ ሰባት ሪሌሽንሽፕ ብሕብረት ከም ሰብ እንዳኾነ ፍሬንዶም እንዳኾነ ዓርኮም እንዳኾነ እንዳተገለጸሎም ዝነብር ኢየሱስ ክርስቶስ ጎይታ እዩ ንአብርሃም ብርባዕተ ነገራት ተገሊጹሉ ኣሎ መጀመርታ ከም ዝበልኩልኩም ኣብ መሶፖታምያ ኣብ ኡር ከለዳውያን ከሎ ጣዖታት ምድሪ ብክብሩ ይብለና ኣብ 15 ምዕራፉ ክመጽእ ከሎ ግን እግዚአብሔር ኩሉ ሰፕላይ ከም ዘለዎ ንኩሉስ
ዘመሓድር ኣብ ልዕሊ ኩሉ ስልጣን ከም ዘለዎ ይግለጸሉ ምዕራፍ 17 ክመጽእ ከሎ ከኣኒ ኩሉ ዝኽእል ብኤልሻዳይ ይግለጸሉ ኣብዛ ሎማዓንቲ ንሪኣ ዘፍጥረት ምዕራፍ 18 ኢና ሎሚ ካብኡ ልዕልና ንርኢ ኣብዛ ምዕራፍ እዚኣ ድማ ከም ተራሰብ ኮይኑ ይግለጸሉ ወይ ድማ ይመጾ ሰለስተ ሰባት ኮይኖም ኣብ አብርሃም ይመጹ እግዚአብሔር ዝተመስገነ ይሁን ስለዚህ ጎይታ ኢየሱስ ክርስቶስ ድማ እንድሕሪና ይልከ ከምኡ መጀመርታ ክብሩ ሂቡ ናብኡ ከም ንስሓብ ጎይታ ከም ንፈልጦ ከም ዝግለጸልና ይኸውንሞ ሽዑ ድማ ጎይታ ኢየሱስ ክርስቶስ መጽኡ ድማ ልክ ከምቶም ደቂ መዛሙርት ድማ ዝነብሩ ዝነበረ መሳታቶም ድማ ከም ተራ ከም ዓርኮም ከም ማሕዞም ኮይኑ ድማ ኣብ ምድሪ ይመላለስ حواتي نحنا دما the same كومو قويتا يسوس كريستوس كومو يزقبر في الزمن زي مسانا سلازي حجو كاس as a friendنا كم محزنا كم أركنا كويني نعنا انتا يزقبر حبرت مسانا يزقبر مخنياتو نت حبرتيو نت فلوشيبيو حجي እግዚአብሔር ጸقيتو أبانا كعيوز دلي እግዚአብሔር استمسكنا يكون آمين دو سلازي كابزو نا إبراهام هيوت كابوينا نرئي زلنا مالتي اوكي زفترة معرف 18 حجينا بتعمل اختنا دعتنا كيدنا قبرها وريات اب اوركل داو يعني لكم الله ابراويان معرف 13 قصر خلته دما كم زيت تغلصلو دما ينغرنا مالتي كم استقبلوا ينغرنا زفترة معرف 18 حجي لهم عنتي نابينا خلينا نبب كاب قصر هذا جميرنا كم زيب لنا نصو يبلنا نا ابراهام مالتيو تي نصو زبل زلو ابراهام يزملكت بدهر معلتي اب اف دغ اتي دنكان تقميتو خلو دما እግዚአብሔር اب دواتات ممري تغلصلو يبلنا جابزي استوعلو اب دواتات ممري تغلصلو يبل بوتا سبيسيفيك نغرنا ابينا بوتا مخانو اب دواتات ممريس تغلصلو يبلنا انتي كغبر كله يتغلصلو تدايلكم ندما موقت كوينو ودهر كوينو ابراهام كابغزو وصيو ወይ ካፕተን ትናቶ ካፕት ድንኳን ወጽዩ አባፍ ደግዩ ኮፊሉ ሆሎ ተቀሚጡ ሆሎሲ ሰለስተ ሰባት ኮይኖም ይመጹ ገልጾ ሆሎ ዚ ሙሴክ ነገርና ሆሎ ጽፎ ሆሎ ጽሐፍና ይዚ ሙሴ ስለዝኮነ ተገልጸሉ ይብሎ ሽዑቁ ዘኸልተ አዒንቱ ከአቋህ ሐበለ እንሆ ድማ ሰለስተ ሰብአይ አብ ቅድሚ ደው ይሎም رأي بلنا وجي سلسة سبعي ريبك سلسة سبعي سي أبن دابرهام ماتيوم زوم سلسة سبعي أبن دابرهام كم وقصحبو زقبورو ممكن هيوتنا إبراهامي ونمبالنا زيابير استمسكنا يقول سلسة زوم سلسة مسموز ودماس نسو يريهم حجي رأيو مصر أيوم زقبورو نجار أستوعب الحج مسايكيدو جابير مسجن مصر أيوم دما كاب أفدق اتدون كان كقبلهم قويه يبلنا نمدرخ أسجده يبلنا حج كريم كله فليت وما يكونن كقبلهم زخيد زلهم إبراهيم معرف 10 سلسلة قصر خلتكم ذنب من أنت أتبل كابزنا إبراهيم وتميرات حدث سبكة عليتنا إبراهيم صحفي قال لي أتومسي كيف فلوتو يبل قال إخزابير فذنب من مالتي إبراهيم 10 سلسلة قصر خلته تايبل ندافلت أيكونن ويفلت ومالذي وما يكون ويأوير كون يكونن زقبلهم زلوا كيف لا يقبلهم زلوا كيف لطو يبل سلست يوم من يوم بون ملاختي كما جايش تقبلهم علو أمه نمقبل أجايش أي ترسو هجي كم إبراهيم هيوتسي حدث سبكت واتسيو كابتز جبرو أكبا بلاسي حدث سبكت تداليلنا إبراهيم صحافي سنتايب لنا له قال تمسي كيف كلطهم كيف لطو خلو سم أخذ تقبلهم يوم
ስለዚህ ንስኻትኩም ከዓ ከትፈለጥኩም መልአኽ እግዚአብሔር ከይመጻኩም ምቕባል ኣጋይሽ እንታይ ትግበሩ ኣይትረስዑ ይብል ስብከት ተዳልዩ ትምህርቲ ተዳልዩ ብዛዕባ ከም ናይ ህይወት አብርሃም ሓደ ትምህርቲ ወፂኡ ግን እዚ ኩሉ ክገብሮ ዝኸኣለ ነብርሃም እንታይ ኮን ይኸውን ኢየሱስ ክርስቶስ ጌታ እዩ አብርሃም ባይዘወይ ኣብ መጽሓፍ ቅዱስ ፍሉይ ዓይነት ሰብ እዩ ምሽ ነፍስ ወከፍ ዝረገጾ ምድሪ ነፍስ ወከፍ ዝተንቀሳቀሶ ዝተዛረቦ ዝገበሮ ኣብ ምድሪ ዳርጋ ነፍስ ወከፍ እንዳተንከፉስ ካብ ጎይታ ኢየሱስ ክርስቶስ ጀሚርካ ኩሎም ሐዋርያት መልእክተኛታት በሙሉኦም ካብ ህይወት አብርሃም ትምህርት እንዳውጹ እንዳሰርዑ ኸይዶም ግን ነዚ ኩሉ ክገብሮ ዝኸኣለ ሰብ እንታይ እዩ ከመይ ገይሩ እዩ ነዞም መላእክቲ እዚኦም ተቀቢልዎም እንታይ እዩ ንዖም ናብኡ ክስሕቦም ዝኸኣለ እግዚአብሔር ዝተመስገነ ይኹን ሕጂ ምልስ ኢልና ነታ ዝገበራ ራእይዋ ኣብዛ ዘንበብናያ ማለት እዩ ዘፍጥረት ምዕራፍ 18 ዘለኹ እግዚአብሔር ይባረክ ምስራአዮም ድማ ትብል ቁጥር 2 ካብ ኣፍ ደገ እቲ ድንኳን ክቕበሎም እንታይ ገበረ ጎየስ ክበሉ ሕሰቡ ዘፍጥረት ምዕራፍ 17 ቁጥር 1 ኸድኩም አብርሃም ወዲ 99 ዓመት ኮይኑሎ ካን ኢማጂን ወዲ 99 ዓመት ብዕድመ ምድፍኡ ጥራሕ ከይኣክል ድማ አብርሃም ኣብ ዘመኑ ዝተፈለጠ ሃብታም ሰብኣይ ድማ ሃብታም ጥራሕ ዘይኮነስ ኣብ ትሕቱ ድማ ገላው ዘለዎ ሙርኢ ሰብ ኣብ ምድሪ ዝክሮ ይኹም ምሽ ገላው ሰራዊት ታኽቲቱ ንሎጥ ካብ ሙርኮ ዝመልስ ሰብኣይ ክሳዕ ክንድዚ ኣብ ምድሪ ክስታይ ዝነበሮ ሰብ እዩ አብርሃም ግን ልክዕ ነዞም ሰባት እዚኣቶም ጋሻ ሰባት ሰለስተ ምስራኤ ንምቕባሎም ዝገበሮ ነገር ኣብ ዘመንና ወዲ 99 ዓመት ኣይኮነን ኣነ ንስኻትኩም እንኳ ክንገብሮ ቀጽሎ ኢየሱስ ጎይታ እዩ ወዲ 99 ዓመት ኮይኑስ ካብ ዘለዎ ብድድ ኢሉስ ክጎይ ጀሚሩ ኣብ ንግሆ ብነረ ካባና 3 ዓመት ዝሓለፈሎ ዶ ብነረ ናዓጉ ንብሎ ኣሕዋተይ አብርሃም ወዲ 99 ዓመት ኢማጂን ግበርዎ ክጎይ ሙርኢ ሰብ ብዙሕ ኣብ ትሕቱ ዝመሓድር ሰብ ግን ዘገርም ሰብ ተስኡ ጋሻ ንምቕባል ክጎይ ከሎስ ሙሴ ጽሒፉልና አብርሃም ከምዚ ዓይነት ሰብ ነይሩ ስለዚህ ንከምዚ ዓይነት ሰብቲ ምክቲ ኣይመጽዎን ንከምዚ ዓይነት ዝቕበል እግዚአብሔር መልአኹ አይልክ ለኻይ ሞጽና ያስተናግዶ ኢየሱስ ክርስቶስ ጎይታ እዩ አብርሃም በጣም ዘገርም ሰብ ወዲ 100 ዓመት ክጎይ አነ ማእሲብ ዝሓለፈ ግዜስ ዓብ ሰብኣይ ኣብ ጻዕዱ ማለት ኣብ ጻዕዱ ዘገርሙ እንዴ በሁሉ ብዙ ሓለውም ዘገርም ነገር ቱ ዲተርሚኔሽን ናቱም ቱ ኮሚትድ ምዃኖም ሓደ ነገር የገርሙ ኸይም አነ ድራይቭ ስለዝሰርሕ ብድራይቭ እንዳኸድ ከለኹስ ወዲ 60 ወላ 70 ከማ ንኾን ዓብ ሰቢ ሓፂር ስረ ገይሩስ ማዕረ ይጎይ እንታ ወላ ብእግርና እንተ ዘይጎይና ዶም መኪና ሞን ማዕረኻ እንዳበልኩ ኣነ ኸ ጎይ ኣሕዋት አብርሃም ጋሻ ንምቕባል ወዲ 99 ዓመት ከሎስ ጎዩ አነ ንስኻትኩም እንከይ ንኣምላኽ ንምግልጋል ንኣምላኽ ንምኽባር ንምምላኽ ንኣምላኽ ትዝግባእ ንገብር ኣለና ዶ መበልና ምስ አብርሃም ኣወዳድር እንትነብላ ህይወትና ክንደይ ካብ ሜዳ መወፃና ንኸውን ወዲ 99 ዓመት ክጎይ ንኣገልግሎት ክትሪኦ ከለኻ ክጎይ ኣብዚኣ ጥራሕ ኣይኮነን ዝጎይ ባይዘወይ እዚኣ ደሓን ሕራይስኪ ነጋሽ ምቕባል ከም ኣገይርዋ ንበሎ
ቁጽር 7 ኸድኩም ተሪእኹማ ከገልግሎም ይዝጎይ ቁጽር 7 እንታይ ብሎ መሲልኩም አብርሃም ቀልጢፉ ናብ ሳራ ናብ ድንኳን አትዩ ቀልጢፍኪ 3 መስፈር ድኹም ሓረጭ አቆምጢዕኪ ቀጫጩ ሰንክቲ በላይ ምስ በላይ አብርሃም ድማ ናባሕኡ ጎዩ ሉምሉም ጽቡቕ ብተይ ወሲዱ ነቲ ጉዝኡ ሃቡ ንሱ ከዓ ከዳልዎ ተቀላጠፈ ንአምላኽ ዘለዎ ሰርብ ንምግባርሲ ይጎይ አብርሃም ብጉያይ ዘመኑ ወዲእዋ ጽሑፍ ምሽኮም ኢለሎ ጉያይ ወዲእ ዝብል ምሻብ ዝምድር ዘሎ ናይ መወዳእታ ንብለኮ ጉያና ወዲእ ርግጸኛታ ዲና ግን ጎይ የለና አብርሃም ብጉያይ ዝፍለጥ ንናይ እግዚአብሔር ዕዮ ብጉያይ ዝፍለጥ ሰርብ ንኽገብር ንአምላኽ ንምግልጋል ገሌናው ኩሸለል እንዳበልና ገሌናው ኮ በቃ ከምሻሙ እንደሐዝና ኢና ምሽ ንኸይድ አብርሃም ግን በቃ ሲሪየስ ዙሪያ እግዚአብሔር ዝተመስገነ ይሁን ድማ ካብ ህይወቱ ኩሉ ስብከት ይወጻሉ ኢለኩም ኣለኹም ብኩሉ ነፍስኹም ይብል ቃል እግዚአብሔር ብኩሉ ኃይልኹም ዝብል ቃል ኣሎ ተግብሩ ንእግዚአብሔር ተግብሩ አምልኹ ምሽ ስለዚህ ካበይ ወፂ ተዳልኩም ብኩሉ ኃይልኻ ዝብልሲ ካብ ህይወት አብርሃም ይስብከት ተዳልሉ ሉቃስ ባይዘወይ ፌብሬቱ አብርሃም የእቱ ወይ ኩሉ بكل حيلكم بكل نفسكم بكل لبكم بملء لبكم سلازي كاب هيوت ابراهام سنتاي اندا غبر يزوت نيرو سبكت اندا تقنጨበ يزوت كمزي عينت هيوت ينرو ابراهام ኢየሱስ ክርስቶስ ጎይታይ ስለዚህ ናይ እግዚአብሔር መልአክቲ ጎይታ ደም አቤቱ አብታህት ተንዱ ክግለጸሉ ክርከበሉ ፈትዩ ኢየሱስ ክርስቶስ ጎይታይ ናይ መልአክቲ ህይወት ካስን መልአክቲ ስንታይ ገብሮም ማለት እዩ ከምዚ ዓይነት ህይወት ኮይኑ ንመልአክቲ ዝስሕብ ህይወት ናብ አብርሃም መጽዮም እንከረጅ ገብረኩም ድማ በሁሉ ከምዚ ዓይነት በሁሉ ኃይልኩም ትጎዩ ተዘልሉን አምላክ ማእከልና ለኩም ክምለኽ ከሎ በቃ ጉልበትኩም ዘይትበቁ በቃ ተዘሉ የማንኩም ጸጋምኩም ሲ በቃ ዘይትሪዩ ይብዛሐልኩም እግዚአብሔር ይመስገን ንስኡ እግዚአብሔር ዝደልዮ ህይወት ንስኡ እግዚአብሔር ዘሸትቶ መስዋዕቲ አሜን ዶ ጉልበትካ ንዑ አይ ዓብየኒ عقمخ نعوس أي عبيني بكل حيلي وأبراهام ودي تسعنت شعتن عمت مسكونس حيلي بزل النسانكي كله نقويتا بكا كم زي عينة سابينيرو أبراهام يبزح لكم دو يبزح لنا دو كم زي يبزح لنا دو يسوس كريستوس قويتا ايو سلازي كم زي عينة هيوت نيرو أبراهام يزبلكم زلهم ومقاس كيف فلطهم ملائكة مخانهم كيل اليوم كسب تمود أتا سبيت خسارة تولد يا كسب زبلوسي أي فلطهم زبها بمصحف قدس زسمعهم أنا كا أبتا مجمرتا إزيل اليوم منبر دحرت أزجبر خلاء تستيب ندحريكما أب مسبس حجن يسجدي سلازي probably مسقربو مسي جلس كوين له جلس مفلات مسيل له ازبلاني زيناتي مالتي يا بيرست مسغنا يكون مخنياتو كسوق دلوم يا غيراتو تطقمس بس حس ودي قلومي سلازي جلس ترد يخون خالي ازبل جن كسع موداتا تغلصولنا ايفلوط امنيم زبلو بزحتنا مصحف قدس سبات كونه مخالي جن probably ግን ስለዚህ ሰገደም ከነብሎ ነኸሊና እግዚአብሔር ዝተመስገነ ይሁን ነምበባደ ተቃል ጎዩስ እንታይ ገበረ ይዝብልና ናብ ምድር ከዓ ሰገደ ይብለና
ናምንታይ ከይዱ ቀጥታ ምስ ቀረቦም ስን ኣብ ምስጋድ ይኣቱ ሽዑ እዩ ኣብ ቁጽር 2 የዘልኩ ስቲል እግዚአብሔር ይመስገን ይሰግድ ማለት እዩ እዚ ሰብ እዚ ከምዚ ዓይነት ህይወት ስለዝኖሮስ ጎይታ ንመላእኽትን ሲ ኣብ ቤቱ ክመጹ ኢሎም ሰለስተ መላእኽቲ ይዝብሎም ድሓር አብርሃም ክዛረቦ ከሎ እንተሪኢኹም ወገን ብዙሓት ዘይኮነ ዝዛረቦ ፕሉራል ዘይኮነ ሲንጉላር ይዝገብሮ እንታይ ብሎ መሲልኩም በለድማ ይብለና ቁጽር 3 ጎይታይ ኣብ ቅድሜኻ ሞጎስ እንተደኣ ረኺበ ይብል ሕጂ ናብ ሓደ ገይሩ ጽውዖ ስለዚ ሜይቢ ተረዲእዎ ክኸውን ይኽእል እዩ ኣብዚ ሞጎስ እንተደኣ ረኺበስ በጃኻ ንባርያኻ ኣይትሕለፈኒ ሕጂ አብርሃም ከምቲ ዝበልኩም ባርያ ኣይኮነን ወይ ግልያ ኣይኮነን ኣብ ትሕቲኡ ባርያዩ ዘለዎ ሰብኣይ እዩ ኣብዚ ግን ገዛ እርሱ እንታይ ገብራ ባርያ ይብላ ንዑ ከዓ ጎይታ ይገብሮ ከመይ ዓይነት ኣቀባብላ እዩ ዝቕበል አብርሃም ንሪኢ ኣለና ሽዑት ዝብሎም ኣብኡ ይነግረና ኣእጋርኩም እንታይ ይብል ክትሕጸቡ ሒደት ማይ ኮታ ይምጻኣልኩም ኣብ ትሕቲ ዛኦም ድማ ዕረፉ ብባርያኹም ኣቢልኩም ከዓ ካብ እትሓልፉስ ልብኹም ክድግፉ ቁራስ እንጌራ ከምጻኣልኩም ድሕሪ ትሓልፉ በለ ከምቲ ዝበልካዮ ከምኡ ግበር ድማ በልዎ ጅረይዎ ከይተረድኦ ተራ ህይወቱ እንደነበረ ከሎ መላእኽቲ እግዚአብሔር ኣብ ቤቱ ኣብ ቴንድኡ መጽኡ ጎይታ ባዕሉ ድማ መጽኡ ሕሰቡ ሕጂ መላእኽቲ ናይ እግዚአብሔርን ጎይታ ባዕሉ ናብ ቴንድኡ ኮፍ ኢሎም ክጽበይዎ አብርሃም ድማ ዝገብሮ ከዓ ንኸገልግሎም ድማ ይጎይ ታዘንበብና ያውጽር 7 ማለት እዩ ድሕሩት ዘገልግሎ ኣብኡ ዘገልግሎ ዝገብሮ ነገር ብዙሕ ምስ ናይ ትንሳኤ ክርስቶስ ዝተሓዝ ሰለስተ ክስታይ ዝብሎ ሰለስተ ንትንሳኤ ናይ ጎይታ ኢየሱስ ክርስቶስ ዝምልስሊ ከምቲ ማቴዎስ ወንጌል ምዕራፍ 13 ቁጽሪ 33 ኣብ ሰለስተ ሳቱን ሓሩጭ ዝብሎ ንጎይታ ትንሳኤ ብሳልሳይ መዓልቲ ከምዚ ትንስእ ዝገልጽ እዩ እቲ ጸባት መዓርቲ ዝቕርበሎም ድማ ንደቂ እስራኤል ኣብ ከነዓን ኣትዮም ዝገብርዎ ንሕና ድማ በቲ ዝመጽእ ንረኽቦ በረኸት ናይ ኣምላኽ ዝገልጽ ክኸውን ይኽእል ማለት እዩ እግዚአብሔር ዝተመስገነ ይኹን እዚ ምስ ገበረ ሽዑ ልክዕ ሕጂ ኣብዚ ኣመስ ጎዩ መሰድ ኣለወሎም ቁጽር 8 ሕጂ ንዑና እዩ ቁጽር 8 ርግኦን ጸባን እቲ ዘዳለዎ ብተይን ገይሩ ድማ ኣቕረበሎም ንሱ ድማ ኣብ ትሕቲታ ኦም ኣብ ጥቕኦም ደው ኢሉ ነበረ ንሳቶም ከዓ በልዑ ሕጂ ረይዎ ከመይ ዓይነት ዝገብሮም ዘሎ ጎዩ ከይኣክልሲ ድሓር ድማስ ንሶም ክበልዑስ ደው ኢሉ ከምዚ ከብቲ ዘዳርት ዘለኻ ኣብ ግራትካ ቀደም ከምኦም እዮም ዝገብሩ ነይሮም ሽጓሰ ደው ኢሎም ኣብ ግራቶም ከብቲ የዳርትወን እቲ ዝለምዐ ክበልዓ ደው ኢሎም አብርሃም ድማ ኮፍ ከምኡ ዝገብር ዘሎ ደው ኢሉስ የብልዖም ንሶም በልዑ ንሱ ከዓ ደው ኢሉ ምስኦም ንኸምዚ ዝኣመሰለ ሰብ ሕጂ እግዚአብሔርን ጎይታን መላእኽቲ ቁጽሉ ዘሎ እየ ዝብለኩም ዘለኹ እሺ እዚ ምስ በልዑ ዝኸውን ነገር እዩ ሕጂ ንሱ ደው ኢሉ ኣሎ ቁጽር 8 ከምቲ ዝነግረና መስሃቦም ኣቕረበሎም ንሱ ድማ ኣብ ትሕቲታኦም ኣብ ጥቕኦም ደው ኢሉ ነበረ ንሳቶም ከዓ በልዑ ጅንሶም በሊዖም ሕጂ ምስ በልዑ ትደው ኢሉ ዘገሎም ከምቲ ዝጎየየሎም ተርኡ በጽሑ እንታይ ብልዎ መሲልኩም ንሳቶም ድማ ሰበይትኻ ሳራኸ ኣበይ ኣላ በልዎ ይብለና ንሱ ከዓ ኣብ ድንኳን እናሃበለ ሽዑ ንሱ ሕጂ ሲንግል ኮይኑ ከዓ ዛረብ ንሱ ጎይታ ማለት እዩ ንዓመታ ከምዚ ቅንያት እዚ ርግጽ እንታይ ክገብረካ እየ ክምለሰካ እየ ሰበይትኻ ሳራኻ ሳራ ድማ እናሽዑ ወዲ እንታይ ክትገብር እያ ክህልዋ እዩ ኣገልግልካና እንዲኻ ጎይኻልና እንዲኻ በቃ ደው ኢልካ
سرب غير كان نديخا كمت نسخا دو زبلكالنا كمت نسخا زغويخالنا حج انا دما نعمتا خمسا غزي زيا بلكالو خويتو سارا سبيتخا اغار زي كون سارا بعلاس ودي كلواي كمت نسخا نعايز غويخالنا معتي نعمتا خمسا غزي زيا دما نحنا اني كوغيلكا ابو كركبي ملقت لنا لهم عنتي التصفى زقرصكم سبات نقول تندقلقلكم ببصح نقرنا أملاخ تصبي وزتحل لكم سبات ملقت يزي كم تزقوا يخملوا كم تزت أبابخمو كم تزد لخمو كم تدوز بالكم لنا أملاخ كويت دما خمو معلت اللو أبراهام يلومش أقلقل كنا قوي خالنا دويل كالنا زخلو غيركا سرب غيركنا يخمو أنا دمايلو نتارا نبعلا ولد ود خباي إذا راح زي كنا دم خمتز قوي خالي كوم دم أنا نعمتا أبو كوي الكاي أملاخ بلوكم هذا دم عنتي هذا أملاخ يا بير نزقل قلو يقوي يرقبلومي دوبلومي سيل الله أتي زقل قلو أملاخي نسون تقبرني له نسوس دوبللي وما أنت تصفاز قرصك حوي تصفاز قرصك بوزح نقر إن ده تصبقين أملاخ إن ده قلقلكي جن ملس زدونجيك حوي بلك الله خب زي أبهر ملس الله زرب الله بملأت بقى بملأت زقال كوينة زربكم الله زي أبهر نزقل قلوه أيحفرني تصفى نزقرصكم نزدونجيكم نزتحللكم سبات يا أبهر يمتص يركب يبتصح زمن يمتص أملاخ دما نسرا بتصحى يبهال يبتصحكاي يا أبهر استمسجنا يخون بقى ترى خايلو بقى حجي سارة ودخلوا عيو فلي عينت برهان فلي عينت مقلات أبيتو متسوو بتزقبرو سرب زقبرنا أملاخ زقلقلو أبقدم أملاخ زقويا يلو بقى أريق خيبلا ود تسعنت شعتن عدم خي حازو قلبت خي حازو اقر خي حازو قالينا أبلو منيرنو ولا خم الله كلكو أبركنا تنسنا إنا نمسل مش سقيلة دي تتفتشنا قلنا عين السعنين حواتي بزلك كل حيلي بقعي نسو نسو وسد اسكن السخا بقعي خبلو حيلي كله كتوسد بقعي خبلو اسكي يقبعك يخابزين العلسك بولو كزللك يقبعك كعللك يقبعك هاللويا أبز سمعوني أبراهام أبت زمنتي ودتس أنت شعتن عمت كوينون نحرد أقامو قويلو منفس قدوس أبز دقفكا قويتا يسوس كريستوس أباها وشتغ أبز حدرلو أب حدش كدان الزمن كوينكا حيلي قالوا سنيقاس كما يقوين نسو بقعي حواتي بقعي خان السخاس كبولو رب بقعي خا علي علنتاي توسد بقعي خا طاقيتاي كتوسد نسخا بقعي خا هاللويا نسخانا ينقستات نغوس ناي غويتوت غويتاي خا يس كبر نسمو يكون كله انتنا قوستو بقعي نسو انتزللنا في ازورزي انتعللنا يقبو ينسو بقى انت تقلبت نامس يقبو ينسو رأي وحدو كابي ديمسنا أبراهام سلت تقلصلنا كاب أور كلداويان كاب موسوبوطاميا كاب طاعوتات مدر تبايلو النمبر أنا نسخو منوكو نحنا مغا بأيهوداوينت أسور زغون حبرة السب طاعوتات مملكة طاعوتات زخونو كاب كندي مكرا أنا سنفسي فلطع بدنا مو تحليفون نزنبر الشيطان كاب زخول زوصاكو
ከመንጋጋ ሰይጣን ዝተመንዛዕኩ ክንደይ ተመንዚዕና ኮይና ኢየሱስ ክርስቶስ ጎይታይ he is worthy ከምዚልና ተጨደርና ተመለኽናዮ ይግቦ ይንሱ ክብር ንስሙ ይኹን ስለዚህ ኢብራሂም እዚ ተረዲዎ አነሞ ትማልሞ ተስፋ ዘይነበረኒ አነሞ ክስታይ ዘይነበረኒ ምንም ራእይ ዘይነበረኒ ዝጠፋኩ አብ ኃጢአት አብ ጣዖት አብ ምድር ጣዖት አብ መሶፖጣምያ ዝነበርኩ ሕጅሞ ኹጎይ ባአኒ ኢየሱስ ክርስቶስ ጎይታ እዩ ጎይታ ምስ ፈለጥካ መንፈሱ ምስ ተቀበልካ ምስ መላእካ ከዳ ማዕረኽ እንደይ ሃሌሉያ ኢየሱስ ክርስቶስ ጎይታ እዩ ክብር ንስሙ ይኹን ባይዘወይ አብ ህይወቱ በቃ ፍሉጥ ዝኾነ ነገር ነይርዎ አብርሃም በቃ አብ ህይወት አብርሃም አብ ዝቆዶ ትረኽብዎ አብ ዝኾነ በቃ አብርሃም ከይዱ እንድሕረልኩምስ ገለ ነገር በቃ ምስ ህይወቱ ዝተሓሓስ ትረኽቦ ሓደ መስዋዕት ምቕራብ ምስ አብርሃም በቃ አይፍለኒ يخيد مسوء قبر مسوء مسرح مسوء موسوء متصلاي قشا مقبال ازي اب هيوت ابراهام يخمت ازي دما زي هيوت زي املاخ زي صحبو زبهكم كبرنا سمو يكون ازي يو قويتا زبهكو هيوت دما زغرم دما نا ابراهام دما هيو كاب هيوتو دما انا غرمني مالت تقال ولا سؤال كاتم بو خلاها سي غرمكاي حجي ابزي تبيلون عما بيلوس نصم بزعبا ناي بيتو بزعبا ناي سارا كل برهان كل مغلاص غزيو فليوم معلتو فليوم بزعبا سارا كم تولد كو فلطي توهيبو له مش راي توهيبو له ملأ تقبلوا له እንደዚህ እኮ ጽበየለው ተስፋ ቆሪጹ ግን ሐሳብ በቃ ማስኮን ኾውን ካብ አጋር ጥራሕ እንዳበለ ዝነበረሉ ዘመን ኮሎ አብዚ ግን ግዚ ይፈልሉ እግዚአብሔር ታይሎ ምስልኩም አብልዕካና እንዲኻ ጎየኻልና እንዲኻ ደውልካልና እንዲኻ ሕጂ ግዚ ኸይተረፈ ሳራት ወልዶልስ ግዚ ኸይተረፈ ትትንቢትሲ specific time ዘለው ናዓመታ ከምዛ ግዜ እዚኣ ይተባሂሉ ቤቱ መጽዮ ምሽት መግላጽ እዚ ረኺቡ እዚ ከይ አከል ሽዑስ ከኸዱ ደልየ ምሽ ናብ ሶዶም እዮም ዝኸዱ ዘለው ንቐጽል እዚ ምስ በሉ ቁጥር 9 ካብ 9 ጀሚርና እንዳኸና ንሳቶም ድማ ሰበይት ኻሳራ አብያ አላ በልዎ ንሱ ከዓ አብ ድንኳን እናሃበለ ሽዑ ንሱ نعمتا خمزك نيات زي رجس كمل سكاية سبيت خسارة دمانها شو ودخ الوعي بله سراخة أبا فتي بدحرو زولو دنقوان كلا إذا سمعت حجد ما إبراهيم ساران علوتهم زبصحو أريكم نبرو نسارا دما اتلم دك نستيو قد يفوانا بري سراخة بلبا جري بلبا ياتبزلا كمزيلا سحقت دحر ارغنا دو فتوت كل علني غويتاي دم اريغي እግዚአብሔር ካ ና አብርሃም ስለምንታይ ሳራ አሪገ ከለኹስ በሐቂ ጅራ የስሙ ጽውዕ ንጎይታስ እንታይ ገብሮ መስልኩም ፍልያ ቢሉ ሕጅምስ መላእክቲ መስብ ክግለጸሉ ምሽ ጸኒሑ ክጽውዕ ከሎ ግን ሙሴ ብዚ እንታይ ገይሩ የምጻልና መስልኩም እግዚአብሔር ካ ትብል ቃል አላምሽ ና አብርሃም ስለምንታይ ሳራ አሪገ خلخوس بحق ولد كولد إلى سحقت إلوس نايلب بنجرس ينقرو يقول صلوا مالتي نجزي أبيهر دو زيج أنكو نجر اللو نعمة خمزك نياتزي بمدب جزي خمل سكاي ماليس كونفيرم قبرلو سارة دما ودخ الواي بلو شو سارة سنبيدا نبرتمو أي سحقون إلى ألو بلد نسقنا أي فالسحيكي بعد أبلا وتم سبات دما كابوتون سو نسودم قصوم كا قنعو أبراهامون تايلين
ከፋንዎም ረይዎ ምሳታቶም ከደ እግዚአብሔር ድማ እቲ ኣነ ዝገብሮ ካብ አብርሃም ዶ ክሓብኦየ መሊሱ ካልእ ተወሳኺ ብርሃን ይገልጸሉ እንታይ ገብሮ ሕጂ በቃ ከዱ እንዲም ከጥፍዋ እንዲም ንሶዶምን ጎሞራን ዝኸዱ ዘሎ ሕጂ ካብ አብርሃም ከመይ ጌርካ ዝሕባእ አምላኽ ቆይ ካብ አብርሃም ከመይ ጌሮም ወዚ ሕጂ ምስጢር ጌረ ይኸይድ ክነግረለን ነበር አብርሃም ከምዚ ዓይነት ሰብ ቆይ አብርሃም ከመይ ጌረ ሒዘዮ እዚ ምስጢር ጌረስ አብርሃም ከይነገርክዎስ ከይደስ ንሶዶም ከጥፈ አብርሃም እንበር ክፈልጥ ኣለዎ ትንገብሮ ንሕናሲ ተኽገብር ኣለዎ ክፈልጥ ኣለዎ ምስጢሩ ነቶም ዝፈርህዎ እግዚአብሔር ዝተመስገነ ይኹን ንኣምላኽ ዝፈርህ ሰብ ነይሩ አብርሃም ስለዚ ንአብርሃም እዚ ይገልጸሉ ማለት እዩ እግዚአብሔር ዝተመስገነ ከመይ ጌረ ክሓብኦ አብርሃም ዓብን ብርቱዕን ህዝቢ ክኸውን እዩ ህዝብታት ኩላ ምድሪ ድማ ብኡ ክባረኹ እዮም እግዚአብሔር ከዓ እቲ ብዛዕባ አብርሃም እተዛረቦ ከምፃሉ ንሱ ድማ ብድሕሪኡ እውን ንቤቱን ንደቁን መንገዲ እግዚአብሔር ክሕልዎም ጽድቅን ፍርድን ከዓ ክገብሩ ምእንቲ ክእዝዞም ፈለጥክዎ በለ እግዚአብሔር ድማ ጭራሕ ምራሕ ሶዶምን ጎሞራን በዚሑ እዩ እሞ ሓጢአቶም ከዓ ኣዝዩ በርቲዑ እዩ ስለዚ ከምቲ ናባይ ዝመፀ ጭራሕ ምራሕ ፈጺሞም ገይሮሞ ወይ ዘይገበርዎ እንተኮይኖም ክፈልጥ ወሪደ ክርኤ በለ ብለና ስለዚ ብዛዕባ ሶዶምን ጎሞራን ድማ ግልጽ ገይሩስ ሓጢአቶም ኣዝዩ በዚሑ ጭራሕ ምርሖም ኣባይ በዚሑ እዩ ስለዚ ብሓቂ ድዮም ዝፍጽምዎ ዘለውስ ክሪኦም ወሪደ ኣለኹ ይብሉ አብርሃም ካብዝም ኢንተርሰስን ጀምር በቃ ናይ መመላድ አገልግሎት ይጀምር ከማለድ ይጀምር ሰው ሶዶም የመን ካለ ዓዲ ካለ ህዝቢ ዝኸዱ ዘለዉ እቶም ሰባት ድማ ካብኡ ገጾም መሊሶም ናብ ሶዶም ከዱ አብርሃም ከዓ ገና ኣብ ቅድሚ እግዚአብሔር ደው ኢሉ ነበረ አብርሃም ድማ ቀሪቡ እቲ ጻድቅሲ ረይዎ ቁጽር 23 ናይ መምላድ ጸሎቱ ማለት እቲ ጻድቅሲ ምስትረሲዶ ከተጥፎ ኢኻ ታይገብራሉ ሕጂ ስሊአቶም ሳ ሞንጎ እግዚአብሔርን ኣብ ሞንጎ ምንአትስ ከማለድ ይጀምር ስለ ካልኦት እንታይ ዝገብር ዝድንግጽ ዝልምን ዘማለድ ህይወት ነይርዎ ዝገርመኩም ሶዶም ማለት ታሪክ ትፈልጥዎኩም ሎጥ አብይ ዘሎ ሎጥ ዘለዎ ቦታ እዩ ሊትራሊ ሕሰቡ ሕጂ ሎጥን አብርሃምን ክፋላሉ ይኸሉ ሕሳልዎ አምጽወት ጥቅሲ ነብርሃም መሪጽ ጎላጉል ዝለምዕ ዝወሰደ እዩ ሎጥ አብርሃም በቃ ወሰዶ ሕራይ ከዲሉ አፋኒዎ ማለት እዩ ንሱ ሓሪ ኸይዱ መጽን አብርሃም ሞሳ ዘይመለሰሰብ አብርሃም ሓወይ ቴንክ ዩ በቃ ዝለምዕ ቦታ ንዓይ ስለ ዝገደፍካለ የቀነለይ ዘይበለ ሰቢቡ ዘሎ ንዑ ዝልመነሉ ዘሎ ንዑ ጥራሕ ዘይኮነ ድማ ካሙርኩም ወሰደ ድማ ክንደይ ደም ዘለዎ ውግእ ዘለዎ ሽግር ዘለዎ ቦታ ሰራዊቱ ክቲቱ አብርሃም ካሙርኮ ዝመለሶ ሎጥ ይቡ ዘሎ ካሙርኮና ጊፍካኒ ካሞታና ጊፍካና ዲሕንካኒ ንዓይንናተይን ዘበለ ሁሉን ምንጋፍ ኮይንካኒ ኢኻ ዘይበለሰብ ሎጥ ዘለዎ ቦታ ስለ ከምዚ ዓይነት ሰባት ይዝጽል ዘሎ ሞሳ ዘይሞልሱ ሰባት ክፉዓት ሰባት ሰብ ሎጥን ጎሞራን ኣዝዮም መሸገርቲ ሰባት መመንጢሎም ምጸጽብቁ ከይድ ወሲዶም ግድ ሰብ ዘይብሎም በዓል ሎጥ ግድ አብርሃም ዘይብሎም ናይ ገዛእ ርሶም ጥራሕ ዝሓስቡ ተበለጽቲ ሰባት ነኸምዚ ዓይነት ሰብ ማለደሉሉ ከመይ ዓይነት ልቢ አብርሃም ዘለዎ ናይ እግዚአብሔር ልቢ ዘለዎ ሰብ ክጠፍእ ዘይደለ ልቢ ስለ ኃጢአተኛታት ዝነብዕ ልቢ ዘለዎ ሰብ እዩ አብርሃም ነኸምዚ እዩ እግዚአብሔር ተገሊጹሉ የዝብለኩም ዘለኹ ነኸምዚ ልቢ እዚ እግዚአብሔር መጽኢሉ መላእኽቱ መጽኦም ኢየሱስ ክርስቶስ ጎይታ እዩ እዚ ጥራሕ ከይኣክል ድማ ካብ ክንደይ ጅምር
ካብቶም 50 40 5 ኢሉ ጉድል ምሽ ወረደ እንዳ ወረደ አበይ ዝበጽሕ ክሳብ 10 ይበጽሕ ዝገርኩም ምስ አምላኽሲ በቃ ዝጀመሮ ነገር ተስፋ ዘይቆርጽ በቃ ስቂሉ እንታይ ዝገብር ጸሎቱ ዘይቋርጽ ካሕጅ ሰአኽለን ዘይብል ናይ ገለና ጸሎት እኮ ሕዋተይ ዘይምለስ መሰለና እኮ ስለ ዘይጸለና አይኮነን ኣብ መወዳእቱ ስለ ዘይብጻሕና እዩ አብርሃም ጀሚሩ ክሳዕ ዝውዳእ ክሳዕ መወዳእታ ይብጽሕዎ ንጀመሮ ዝውድእ ሰብ እዩ አብርሃም ኣብ መንገዲ ተስፋ ቆሪጹ ዘይቋርጽ ሰብ እዩ ነይሩ ሓደ ግዜ ማራቶን ከምዚ ኮይኑ ይባሃል ይጎይ ኩሎም ሰባት ኣትዮም ዝኣቱ ኣትዮም ቶም ካብ ሜዳ ዝወጹ ድማ ኩሎም ወጽዮም ትሜዳ በይኑ ትፉ ሽዑ በይኑ ጽዑ ጎይ ሓደ ኣብ ሜዳ ሽዑ ጋዜጠኛታት ሰብ ገለጥ እና ገለ ጸገም ከይህሉ ማለሲ ካሕትወሎም መጽዮምስ እንታይ ዳ ኣስቆልካ ትጎይ ኩሉ ሰብ እኮ ኸይዱ እዩ ዝሜዳስ በይኑ ተሪፉ በይንኻ ኢኻ ክትጎይ ዘለኻ ኢሎም ኣነ እኮ ምስ ሰባት ኣይኮንኩን ዝጎይ ዘለኹ ኢሉ ምስ ምንታይ ዳ ኣነ ምስቱ ዕላማ ምስቱ ክብጻሕ ዘለዎ ነገር እዩ ዝጎይ ዘለኹ ሓዘለንሲ ንዑኑ ምብጻሕ ዝጎይ ዘለኹ ኢሉ ወምቲ ናይ ማራቶን ተቀዳዳማይ ሕዋተይ ኣብዚ እኮ ንሕና ኣብዚ ምድሪ እዚ ሲ ናበይና ንኸይድ ዘለና መስልኩም ናብቲ ክብጻሕ ዘለዎ ኢና ንጎይ ዘለና ናብቲ ዝበጻሕናዮ በጺሕኩሞ ዝተባሃልናዮ ዕብራውያን 12:24 ናብኡ ኢና እንታይ ንገብር ዘለና መስልኩም ንደፍእ ዘለና ኢየሱስ ጎይታ እዩ ተስፋ ቆሪጽና ጠጠው ክንብል ኣይኮንናን ክንሕለል ኣይኮንናን ክንደክም ክንገድፎ ኣይኮንናን ክንውድኦ ኢና ንጎይ ዘለና ክንውድኦ ኢና ንኸይድ ዘለና ድማ ወዲኦም እዮም ቶም ኣቦታት ቶም ዝጎዩስ ቢኦም ወዲኦም እዮም እግዚአብሔር ዝተመስገነ ይኹን ስለዚ ዝጀመሮ እንታይ ዘይገብር ኢብራሂም የዝብለኩም ዘለኹ ዘይቋርጽ ክሳዕ መወዳእታ ዝበጽሕ ጸሎቱስ ጀሚሩ ዘይቋርጽ ሎሚ እንከረጅ ገብረኩም ትጸልዩ ዘለኹም ሰባት ብዛዕባ ዝኾነ ነገር ሒዝኩም ትጸልዩ ኣብ መንጎ ዶ ኣይተብሉ መወዳእታ ብጽሑ ስለዚ ይጸልኹም ኣይኮንኩም ምን ዘይተመለሰልኩም ስለዚ ይብጻሕኩም ዘለኹም ኣነ ኣብ ቃል ኣምላኽ ሓደ ሰብ ኣሎ ዝገርመኒ ናብ ጎይታ መጽስ ጎይታ ኢልዎምሽ ናይ ዘላለም ህይወት ክረክብሲ እንታይ ክገብር ኢልዎ ዋ ጽሑፍ ኣሎ ሕግታት ከምዝን ኢልካስ እዚኦም ሓልዎም ኢሉ እዚ ዳ ካብ ቀደምና ሓሊና ወዲና ኢና ኢሉ ጎይታ ኢልዎ ሓንቲ ተሪፈትካ ኢሉ ሓንቲ እንኳ ተሪፈትካ ኢሉ እቱ ኩሉ ወዲዮ ሓንቲ እንተኮይና ዳ ነገር እንበል እንታይ አንሳን ተብሎ ዘለካ ኩሉ ሸጥካ ነዳኻታት ሃቦም እሞ ሰዓበኒ ኢሉ ካልእ ትብል መሲሉኒ እምበር ዘለካ ኩሉ ሸጥካ ሃብቶ ኮይኑ ዳ እዚያስ ከብጽሕ ኣይክእልን ገዲፍውን ኢየሱስ እንዳጓሃየ ኣታብል ተቃል ታሓንቲ እኮ ገሊና እኮ ሓንቲ ተሪፋትና ኣሕዋት ሓንቲ ትክትህሉ ትኸውን እያ ሓንቲ ተሪፋትካ ትህሉ ትኸውን እያ ብዛዕባ ጥዕናኻ ትጸልኻዮ ብዛዕባ ደቅኻ ትጸልኻዮ ብዛዕባ ስድራኻ ብዛዕባ ናትካ ኩነታት ትጸልኻዮ ሓንቲ እኮ ተሪፋትካ ትህሉ ትኸውን ሓንቲ ተሪፍካ ኢሉ ጎይታ ሓንቲ ተሪፋትካ ኢሉ ነገረኒ ትብሉስ በቃ ዘለካ ሁሉ ሽጡ ሕጂ ኢሉ ድሓርክ ንደኻታት ሃቦም ትገንዘቡ ከዓ ሽዑ ሰዓበኒ ኢሉ እዚኣ ምስ ሰምዐ እንዳጓሃየ እንዳዕዘምዘመ ማለት እዩ በዙናት ካልእ ከዘይብለና ነይሩ እንዳበለ ማለት እዩ ካልእ ዝሕተት ነይሩ እሲ ዘለካ ይብለና እሱ ዝኩሉ ደኸምናሉ ዝኩሉ ዝረሓፅናዮ ኣብ ባንኪ ዘዓበትናዮ ንብረት ገዛና ዝገዛእናዮ ሞርጌጅ ዝኸፈልናሉ ማለት እዩ በዚ ናይ ቋንቋ ሎሚ ንሱ ኣሕዋተይ ውሑስ ህይወት ውሕስነት ዘለዎ ዓወት ዘለዎ ህይወት ኣካውንቲ ይኮነን ኣብቲ ልዑል ኣምላኽ እዩ ክብሪ ንስሙ ይኹን ስለዚ ሓንቲ ተሪፋትኩም ክትብሉ ትኽእል እያ እሞ ዶንት ጊቭ ኣፕ ተስፋ ኣይትቁረፁ
ጸልዩ ቀጽሉ ሓደ መዓልቲ ዘገልገልኩሞ አምላኽ ዝጎየኹምሉ ጎይታ ከምቲ ነብርሃም መጽዩ በል አምጻዮ እንታይ ተሰሚዕዎ ኾን ኣነሲ ሊትራሊ ኣነ ከም ለኹስ I feel something መቸም ገለሲ ይስማዓኒ ምክንያቱ አምላኽ ዝኣክል ኮፍ ኢሉ ኣብ ሓደ ቴንዳ አብርሃም ድማ ብእግሩ መጽዩ እንዳሓጸቦ ኸሎሲ ፊት ንፊት ኮፍ ትብል እንታይ ይስማዓና ኣሕዋት ንዘኽብርዎ ንዝጎይሉ ንሱ ይኽበር እዩ ንሱ ይመጻሎም ንሱ ይግለጸሎም ብዝተፈላለየ ተሓልፉ ዘለኹም ሎማዓንቲ መልእኽተይ ኣችኹም ቀጽልዎ ምናልባት ሓንቲ ተሪፋትኩም ከይትህሉ ወይ ድማ ፍርቂ መዓልቲ ፍርቂ ሰዓታት ተሪፋትኩም ከም ሳኦል ከይትኾኑ ሳኦል ሳሙኤል ትዝክሩ ኢኹምሽ መስዋዕቲስ በሻውዓይት መዓልቲ ተባሂሉ ምሽ ሻውዓይት መዓልቲ በጽሑ ሻውዓይት መዓልቲ በጽሕዋ ናይ ሰዓታት ናይ ደቃይቅ ትኸውን ሰራዊት ፋሕ ክብር ይዎ ጎቦታት ክኸይድ ምስ ረአዮስ ንጉስ ክዕጀብ ይግብኦ ሕጂ ስለዚ መስዋዕቲ ከይሰውእኻ ከመይ ጌርካ ይኸውን ኢሉ ስኪድ ኢሉ ስውእ ኣቢልዋ ሳሙኤል ድማ ምጽእ ኢልዎ ዓሽኻ ኢልዎ እግዚአብሔር ድማስ ንጉስ ከይትኸውንሲ ንዒቆካ ኢሉ መሊሱ ሽዑ ከይድ ተበለ ሳሙኤል ካ በኸዳኑ ሒዙስ ቀዲድሉ መንግስት ኦረደ ቀዲድዋ ይኸባኻ ኢሉ ምልክት ኢኻ ቀዲድካ ዘለኻ እምበር ኦረዲ እኮ ተቀዲዳ እኮ ናትካ ኸ ኢሉ ኣሕዋተይ ናይ ሰዓታት ተሪፍኩም ክህሉ ክእል ሓንቲ ተሪፋትኩም ትህሉ ትኸውን እያ ስለዚ ቀጽሉ መወዳእታ ኣብጽሕዎ ስለዘይጸለኹም ኣይኮነን ዘይተመለሰ ዘሎ ስለዘየብጽሕኩም እዩ አብርሃም ክሳዕ መወዳእታ ይኸይድዎ ደፊርካ ይትበለኒ ሓንቲ ጥራሕ ክዛረበካ ብሎ ይዛረቡ ተሓርቃ ጎይታይ በዚኣ ዳ ክስታይ ተሐሰበለይ እምበር ክንደዚ ኣስግድ ርከብዋ ኾኑ ካብሎ ተስፋ ዘይቆርጽ በቃሲ ክሳዕ መወዳእታ ዝኸይድ ሰብ ነይሩ አብርሃም እግዚአብሔር ዝተመስገነ ይኹን ከምዚ ዓይነት ህይወት ነይሩዎ አሜን ዶ ግዜ በሊዕና ኣለና ምሽ ድማ ክብሮት ነይሩዎ ኣኽብሮት ነይሩዎ ዘኽብር ንኣምላኽ ነይሩ ዝፈርህ ንኣምላኽ ነይሩ በዚ ኩሉ እዩ እንታይ ገይርዎ ንኣምላኽ ስሒብዎ በዚ ኩሉ እዩ እግዚአብሔር ፈትይዎ ንኣብርሃም ስለዚ ዝኩሉ ድማ ካብ ህይወት አብርሃም ካብ አገልግሎት አብርሃም ካብ ናብራ አብርሃም ካብ ኩሉ ነገሩሲ ስብከት እንዳወፀ ኸይዱ ዝዝበልኩኹም ዝብኩሉ ሓይልኻ ድማ ከይቀበፀ ከም ዝጽሊ ድማ ወይ ክርስቶስ ነዚኣ ድማ ስብከት ኣውፅላ ሉቃስ ወንጌል ምዕራፍ 18 ቁጽሪ 1 ከይቀበፁ ክጽልዩ ከም ዝቆምሲ ኢሉ ክዛረብ ከሎ ሓደ ዓመፀኛ ፈር ኣንቲ ድኻ መበለትና ምጽስ ኮፍ የብል ሓደ ስብከት ብዛዕባ ከይቀበፀ ዝጽሊ ናይ አብርሃም ህይወት ካብዚ ዝወፀ ስብከት ኢየሱስ ክርስቶስ ጎይታ እዩ ዓመፀኛ ዳኛ ዓመፀኛ ፈራዲ ንሰብ እንታይ ዘይገብር ዘይሓፍር ንኣምላኽ ዘይፈር ፍርሃት ኣምላኽ ዘይብሉ ደረቕ መመጽያት ልምንሲ ግድ መበለት ዘይብሉ ድሓራ መወዳእታ ግን ሓደ ነገር ኢሉ ወላ ኣምላኽ እንተ ዘይፍራሕክዎ ኢሉ ወላ ንሰብም እንተ ዘይሓፍርኩም እዛ መበለት እዚኣ ግን መመጽያ እንታይ ከይትገብረኒ ላሕ ከይተብለኒ ስለዚ እንታይ ክገብረላ እየ ፍትሒ ከውፃላ ኢሉ ጎይታ ሽዑ ግልብጥ ኣቢሉ እንታይ ኢሉ እዛ ዓመፀኛ ዳኛ ከምዚ ካብ ገበረሲ ኣምላኽ ዶ ግዳነቶም ለይትን መዓልትን ዝልምንዎ ፍትሒ እንታይ ኣይገብርኒ ፍትሒ ውፅእ እስክበሉ ፍትሒ ውፅእ ስለዚ ተስፋ ይትቆርጹ ህይወት አብርሃም እዚ ነይሩ ኣብዚ ከወዲእ ድሓን ኩላትና ንተስእ ካብ ዘለናዮ لما أنت ختصلدلي بزتفلالي تسفا زقرصكم صلاتكم ملسز دونغيكم سبات نعقدكم كتصلي دلي هاللويا أملاك
يودئني نسخة يتودي كمبر نسخة يتودي كزخون مبر أملاخ يودئني أملاخ تصفي قرص نناتكا قدايسي كسرحس يخيل نناتكا قداي كمصوص يخيل كم زمر لنا مش نتزيلس كم هلو كجبرس نسو يخيل أبغلغلاتكم نقولت عندك القولكم كلكم أملاخ ببزح نجار ندات أصابكم ندات أللكم جن زي مسلكم ملس زي ترقبكم مسلكم حوات نعقدكم كتسأل دل جابير مسك كلنا نسألي كم زي عينت سبات تسألي سايكونكم أملاخ بأخا تسفايك ورزقني جابير نجار كخسر نجركا خمسوي أجوخي طرح نسخة قتل أبراهام وكاود تسعنت تشعتن عمت من كله نويتا خمزيلو كبويلو خمزيلو خبب أقلقلو أنا نسخاتكم كما يكن كون كما يكن أقلقلو كما يكن قرب الأملاخ كما يكن كون قبعنا حواتي صلي مساي زابهر لما أنت حيل خادل الله خبلون زابهر كقتصل كقويتا بلون كابت تصفى زقرت عن نجر كقتصل كخيل أمودعت دما كبصحو لوكاس وانجيل معرف 15 تذكر يخمش أتطفو ودين بوس تصفى قرص النيرو صع مودعتا ودي بزام دزياسي ملس هون بالليل كم معلتات حدا معلت دما لا تصبابي لا تمت خلص ودو ببزح نجر تقصاقيلوس نابو قمت سكولوريو شعلك كم زبرهام زقويو بتسبعي دما تصيو خبز اللوسنا بودو كوكوي جميرو بلنا نزامير كاي أبوها تصفاي قرصن ناتكا نجر كسرح ناتكا نجر كتصبق ناتكا نجر كحدث هللويا كحجوة
ملو زمني كامرت كاني اطالك عتل مقدس كاتي تمسكن كبر زيكاب كونه صاويت ناتي أخبركاي ملو زمن كل جزء هاليلويا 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 صبوكرنا نحبو بچبچبا بእልልታ ለዝጎይታ እዚ ክብርን ሃቦ ሃሌሉያ ይግብኦ ስለዝኾነ ይግብአካዩ ሁሉ አምልኾና ጭብጨባና እልልታና ሃሌሉያ ኩሉ ክትወስድ ይግብአካዩ ሃሌሉያ እግዚአብሔር ይመስገን ሄደውና ሌልና ለመወዳታ ጊዜ መስግንና በረከት እግዚአብሔር ክንወጽ ቅዱስ አቦነ መስግነህ ካሉና ስለዛ ረፍድ እዚ አስምካ ይባረክ አባኻ ክንቀርብ ከነመስግነካ ከነምልኸካ ጎይታ እዚ እድል ስለዝሃብካና ስምካ ይባረክ ስለ ሕያው ቃልካው ነመስግነህ ካሉና ነፍስ ወከፍና ከምቲ ዝግባአካ ጌርና እግዚአብሔር አቦ ክንስዕበካ ክንምልኸካ እቲ ኩሉ እግዚአብሔር አቦይ ዘዝበለጸ ክንበካ ብልብና ክንቀድሰካ ኢየሱስ ክርስቶስ ስም ነፍስ ወከፍና ጸጋ ኸብዛልና ዘመንና ሁሉ እግዚአብሔር አቦ ዝተረፈ መዓልታትና ሁሉ ጎይታ ንኣኻንዳ ኽበርና ክንነብር በኢየሱስ ክርስቶስ ስም ደግምና ንጸልያለና እግዚአብሔር አምላኽ ይባርክኩም ጸጉ ይብዛሕልኩም ሰላሙ ይሃብኩም ገጹ ይብርሃልኩም ኣብቲ ኽድዎ ሁሉ ንሱ ይቀድመልኩም ደቂታት ጸላእትኩም ውረሱ ሰሙንኩም በስም ኢየሱስ ክርስቶስ ይባረክ ብርሃንኩም መሊሱ ይድመቅ